ዝኸበርኩም ኣሕዋት፣ السلام عليكم ورحمة الله وبركاته. ሎሚ بإذن الله تعالى ካብ ኣያ መበል 143 ሱረቱ ልኣንዓም ክንጅምር ኢና። يقول الله سبحانه وتعالى بعد أعوذ بالله من الشيطان الرجيم. ثمانية أزواج من الضأن اثنين ومن المعز اثنين. قل آلذكرين حرم أم الأنثيين أما اشتملت عليه أرحام الأنثيين. نبئوني بعلم إن كنتم صادقين. ومن الإبل اثنين ومن البقر اثنين. قل آلذكرين حرم أم الأنثيين أما اشتملت عليه أرحام الأنثيين. أم كنتم شهداء إذ وصاكم الله بهذا فمن أظلم ممن افترى على الله كذبا ليضل الناس بغير علم إن الله لا يهدي القوم الظالمين. قل لا أجد فيما أوحي إلي محرما على طاعم يطعمه إلا أن يكون ميتة أو دما مسفوحا أو لحم خنزير فإنه رجس أو فسقا أهل لغير الله به، فمن اضطر غير باغ ولا عاد فإن ربك غفور رحيم. وعلى الذين هادوا حرمنا كل ذي ظفر، ومن البقر والغنم حرمنا عليهم شحومهما إلا ما حملت ظهورهما أو الحوايا، إلا ما حملت ظهورهما أو الحوايا أو ما اختلط بعظم، ذلك جزيناهم ببغيهم وإنا لصادقون. فإن كذبوك فقل ربكم ذو رحمة واسعة ولا يرد بأسه عن القوم المجرمين. ኢንሻኣላህ እዘን ሎሚ ዝቐራናየን ኣያታት ክንፍስረንን ክንትንትነንን ኢና። ኣላህ ስብሓነሁ ወተዓላ እውን ደገፉን ሓገዙን ክልወሃልና ኣጥቢቕናን ደጋጊምናን ዱዓ ንገብር። ኣላህ ስብሓነሁ ወተዓላ ኣብዘን ሎማዓልቲ ዝቐራእናየን ኣያታት፣ ብሕልፊ እታ መጀመርያ ዝቐራእናያ ኣያ፣ ኣላህ ስብሓነሁ ወተዓላ እቲ ድንቁርና ናይ ዓረብ ቅድሚ እስልምና ዝነበረ ንዕኡ ኣስፊሑ ይገልጾ ኣሎ ማለት እዩ። እዞም ሰባት እዚኦም ፈጺሞም እውን መርትዖ ከም ዘይነበሮም፣ እቲ ሓላልን እቲ ሓራምን እውን ባዕሎም ብኢደ ወነነኦም ከም ድላዮም ዝጻወትሉ ከም ዝነበሩ ኣላህ ስብሓነሁ ወተዓላ ነዚ ጉዳይ እዚ ንኽትንትኖ ኣብዛ ኣያ እዚኣ እውን ቀጺሉ፣ እቲ ዝሓለፈ ሰሙን ዝጠቐስናዮ ኣብዛ ኣያ እዚኣ እውን ኣላህ ስብሓነሁ ወተዓላ ቀጺሉ ይጠቕሰልና ኣሎ ማለት እዩ። ኣብ ዝሓለፈ ሰሙን እቲ ዝሕርምዎ ዝነበሩ ኣታኽልቲ ይኹን ጥረምረ ዝብላዕ ፍርያት፣ ከምኡ እውን ናይ እንስሳ ገለ ሓራም ገለ ሓላል እናበሉ ከም ድላዮም ዝመቓቕልዎ ዝነበሩ ኣላህ ስብሓነሁ ወተዓላ ምስ ጠቐሰልና፣ እነሆ ኣብዛ ኣያ እዚኣ ድማ ኣላህ ስብሓነሁ ወተዓላ መጀመርያ ኣብቲ ዝሓለፈ ኣያታት እቲ ኣታኽልቲ ኣላህ ስብሓነሁ ወተዓላ ናቱ ፍጥረት ከም ምዃኑ፣ ባዕሉ ከም ዘብቆሎ፣ ናቱ ሽሻይ ከም ምዃኑ ሓቢሩ። ኣላህ ስብሓነሁ ወተዓላ ዝኸለቆ ካብ ኮነ ኸዓ ኣላህ ስብሓነሁ ወተዓላ እዩ ዝሕርሞን ዝሕልሎን ኢሉ ጠቕሰልና ኣሎ ማለት እዩ። ፈላህ ስብሓነሁ ወተዓላ ካብ እንስሳታት እንሰረን ከምኡ እውን ኣቕሓ እንተ ደኣ ክነሰክመን ኮይንና ኣሰኪምናየን ንዋት ኮይኑ ንጥቀመለን ማለት እዩ። ከምኡ እውን ኣላህ ስብሓነሁ ወተዓላ ኣብዛ ኣያ እዚኣ እተን በሂመቱል ኣንዓም ዝበሃላ እተን ናይ እንስሳ ዘቤት ኮይነን ንኽትበልዐን ዝፍቀድ ኣላህ ስብሓነሁ ወተዓላ ሕጂ እንሆ በብሓደ እውን ይትንትነን። ፈየቁል ኣላህ ስብሓነሁ ወተዓላ ሰማንየተ ኣዝዋጅ። እተን ኣላህ ስብሓነሁ ወተዓላ ዝኸለቐን ኩለን ሸሞንተ ጽምዲ እየን ነይረን ማለት እዩ። ኣዝዋጅ ብማዕና ጽምዲ ማለት እዩ። ከክልተ ከክልተ ጌርካ ሸሞንተ ይኾና ማለት እዩ። من الضأن اثنين ومن المعز اثنين ومن الإبل اثنين ومن البقر اثنين። ክንደይ ይኾና? ሸሞንተ ማለት ካብ ኣባጊዕ ክልተ፣ ኣጣል ክልተ፣ ላም፣ ከብቲ ክልተ፣ ኣግማል እውን ክልተ ማለት ተባዕታይን ኣንስተይትን ጽምድን ጽምዲ ማለት እዩ። ኩለን በብሓደ ተፈቐድካየን ሸሞንተ ኾና። ኣላህ ስብሓነሁ ወተዓላ እዞም ሸሞንተ እዚኦም በሂመቱል ኣንዓም ኣላህ ስብሓነሁ ወተዓላ እዩ ኸሊቑ። እሞ እቲ ሓራም ትብልዎ ዘለኹምሲ ኣየናይ እዩ? ንዑ እስኪ በብሓደ ንተንትኖ ኢሉ ኣላህ ስብሓነሁ ወተዓላ መርትዖ ንኸቕርቡ ኣላህ ስብሓነሁ ወተዓላ እዛ ኣያ እዚኣ ይጠቕሰሎም። ثمانية أزواج من الضأن اثنين ومن المعز اثنين። ኣላህ ስብሓነሁ ወተዓላ ካብ ኣባጊዕ ክልተ እዩ ኸሊቁ፣ ካብ ኣጣል ድማ ክልተ፣ ማለት ተባዕታይን ኣንስተይትን። እሞ ኣየናይ ሓሪሙ ኣላህ ስብሓነሁ ወተዓላ? قل آلذكرين، قل يا محمد፣ ከምዚ ኢልካ እስከ ሕተቶም። قل آلذكرين حرم أم الأنثيين፣ ማለት ተባዕታይ በጊዕ ድዩ ሓራም ገይሩ ወይስ ተባዕታይ ጤል? ተባዕታይ ጤል ጠብዓን ወጠጦ ክኸውን ኣለዎ ማለት እዩ። ምኩት ይበሃል፣ ወጠጦ ይበሃል፣ ድቤላ ይበሃል፣ በብዕድሚኡ ዝተፈላለየ። ዓላ ኩሉ ሓል ነናቱ ኣለዎ። ግን ጠብዓን ኣላህ ስብሓነሁ ወተዓላ በብሓደ ጠቕሶ ኣሎ። آلذكرين من الضأن ማለት ذكر من الضأن وذكر من المعز፣ እሱ ድዩ ሓሪሙ? أم الأنثيين፣ ወይስ እታ ኣንስተይቲ በጊዕ እያ ተሓሪማ ወይስ እታ ኣንስተይቲ ጤል እያ ተሓሪማ ዘላ? أما اشتملت عليه أرحام الأنثيين ማለት ጠብዓን እታ ትወልድ ማህፀን ዘለዋ ኣየነይቲ እያ? እታ ኣንስተይቲ በጊዕ ወይ ኣንስተይቲ ጤል። ኣው እዘን ኣንስተይቲ በጊዕን ኣንስተይቲ ጤልን ንሰን ዝጠነስኦ ኩሉ እዩ ሓራም ትብሉ ዘለኹም፣ ተባዕታይ ይኹን ወይስ ኣንስተይቲ ይኹን? نبئوني بعلم إن كنتم صادقين። ዕልሚ እንተለኩም ኮይኑ፣ ፍልጠት እንተ ደኣ ኣሎ ኮይኑስ፣ ብፍልጠት ጌርኩም እስከ ንዑ ንገሩኒ ኢልካ፣ ያ ሙሓመድ፣ ያ ረሱላላህ፣ ነዞም ሙሽሪኪን ተዛረቦም። እዚኦም ድዮም እቶም ኣነ ዝኸለቕክዎም? እሞ ነየናይ እዮም ዝሕርሙ ዘለዉ? እንታይ እዩ እቲ መሐረሚ? ከምኡ እውን ኣላህ ስብሓነሁ ወተዓላ ነየናይ ይትንትን ኣሎ? ጥራይ ናይ ጤለ በጊዕ ዘይኮነ፣ ومن الإبل اثنين ومن البقر اثنين፣ ማለት ተባዕታይን ኣንስተይትን ካብ ናይ ኣግማል ማለት እዩ። ገመል ኣብ ዓድና ክልተ ገመል እዩ ዝበሃል ብትግርኛ ማለት። ኣንስተይቲ ገመል እንታይ ይብልዋ? ገመል እያ ትፅዋዕ ብትግርኛ። ትግርኛ ገመል ስለ ዘይብሎም፣ እወ። ግን ትግረ እንተ ደኣ ርኢና ሕጂ ሽም ኣለዋ። እንሳ እንድሕር ኢሎምኻ ነተን ኣንስተይቲ ማለት እዩ፣ ገመል ከዓ ተባዕታይ ማለት እዩ። ላኑ ጥሪትካ ዘይኮነ ኩሉ ግዜ ብዙሕ ስለ ዘይትፈልጦ ሓደ ሽም ሒዝካ ብኡ ትጭርሶ ማለት እዩ። ግን ጥሪትካ ክኸውን ከሎ ሕጂ እንተ ደኣ ንላም ርኢና ጽቡቕ ገይሩ ወላ ብቆልዓ ኮላ ሕጂ ብተይ ዘሎ እንታይ ምራኽ ዘሎ ጣዕዋ ዘሎ ኣዝዩ ሽም ኣለዋ ማለት እዩ። ምኽንያቱ እቲ ምስኣ ኣብቲ ሃገር ስለ ትዓቢ ጥሪትካ ስለ ዝኾነ ጽቡቕ ጌርካ ትፈልጣ ማለት እዩ። ومن الإبل اثنين ومن البقر اثنين፣ ከምኡ እውን ካብ ከብቲ እውን ክልተ ማለት እዩ፣ ተባዕታይን ኣንስተይትን ኣላህ ስብሓነሁ ወተዓላ ኸሊቁ። እሞ ነየና እዩ ሓሪሙ ኣላህ ስብሓነሁ? قل آلذكرين ማለት ተባዕታይ ገመል ድዩ ሓሪሙ ወይስ ተባዕታይ ላም ክበሃል እንከሎ ማለት ጣዕዋ ኮይኑ ወይ ከዓ ዝኾነ ይኹን ማለት እዩ። فالله سبحانه وتعالى ነዚ ድዩ ሓሪሙ ወይስ أم الأنثيين ወይ ተን ኣንስተይቲ ካብ ገመልን ካብ ላምን እየን ተሓሪመን ዘለዋ? أما اشتملت عليه أرحام الأنثيين፣ ልክዕ ከምቲ ቀዳማይ መግለፂ ገይሩ ዝገለፆ ናይ ጠለ በጊዕ፣ ኣላህ ስብሓነሁ ወተዓላ እውን ናይ ከብትን ናይ ኣግማልን እውን ከምኡ ገይሩ ይትንትኖ ኣሎ ማለት እዩ ኣላህ ስብሓነሁ ወተዓላ። እሞ እንተ ደኣ እዚ ነገር እዚ ትብሉ ኣለኹ ኮይንኩም ኣላህ ስብሓነሁ ወተዓላ ፈፂሙ ዝሓረሞ የለን። ግን እቲ ትሕርምዎ ዘለኹም ሕጂ ንስኹም ኣንስተይቲ ድያ ኣይትፍለጥ፣ ተባዕታይ ድዩ ኣይፍለጥ፣ ባዕልኹም ብኢደ ወነንኹም እዚኣ ከምዚ ተኾይና ተባዕታይ ኣይበልዓን እዩ ማለት ወዲ ተባዕታይ ኣይበልዓን እዩ፣ ሰብኣይ ኣይቀርባን እዩ፣ ጥራይ ንደቂ ኣንስትዮ እያ ትኸውን፣ ወይ ከዓ እዛ ከምዚ ተወለደት ካብ በጊዕ ትኹን ወይ ገመል ትኹን ደቂ ኣንስትዮ ተዘይኮይና ካልኦት ኣይበልዕወን እዮም ኢልኩም ትመቓቕልዎ ዘለኹምሲ ካበይ ኣምፂኹሞ ኢኹም? ኣላህ ስብሓነሁ ወተዓላ ኣይሓረሞን። እሞ ኸዓ ኣረድኡና እንተተባሃልኩም እውን እንታይ እዩ እቲ መርትዖ ዘለኩም? መርትዖ ኣቕርቡ እንተተባሃልኩም እውን እተቕርብዎ መርትዖ እውን የለን። فيقول الله سبحانه وتعالى نبئوني بعلم إن كنتم صادقين። ቀዳማይ ነገር እንተ ደኣ ብሓቂ ፍልጠት ኣለኩም ኮይኑ መርትዖ ኣለኩም እንተ ደኣ ኮይኑ ንዕስኩ እቲ መርትዖኹም ኣቕርቡ። ሓቀኛታት እንተ ደኣ ኮይንኩም ትሒዝኩሞ ዘለኹም ሓቂ እንተ ደኣ ኮይኑ እቲ ናይ ሓላል ናይ ሓራም ትመቓቕልዎ ዘለኹም መርትዖ እንተ ደኣ ቅቡል መርትዖ ኣለዎ ኮይኑ ማለት እቲ ርኽሰት ዘለዎ እንተ ደኣ ኮይኑ እዚስ ርኽሰት ስለ ዘለዎ ሓራም ጌርናዮ፣ እዚ ኸዓ ከምዚ ጉድኣት ስለ ዘለዎ ሓራም ኮይኑ ኢልኩም ትዛረቡ ትኽእሉ እንተኾይንኩም እውን ንዑ እስኪ ተዛረቡ። እምበር እታ ጤል ጤል እያ፣ እታ በጊዕ በጊዕ እያ፣ ኣንስተይትን ተባዕታይን እያ፣ እቲ ገመል እውን ልክዕ ኣንስተይትን ኩሎም ሓላል እዮም ትበልዕዎም ኣለኹም። እሞ እንታይ ነዚ ገመል እዚ ወይ ከዓ ነታ በጊዕ ፈልዩ ሓራም ዝገብራ ዘሎ እስኪ ቅርቡለይ ኢሉ ኣላህ፣ ምኽንያቱ እዞም ሰባት እዚኦም ክሕርሙ ከለዉ ባዕሎም እዛ በጊዕ እዚኣ ከምዚ ስለ ዝወለደት ከምዚ ሓራም ኮይና ፅንሕ ኢሎም ከዓ እዚኣ ነተን ነምልኾም ኣማልኽቲ ኣስናም ስእልን ቅርፅን ንዕኦም ፈኒናያ ኣለና ኢልኩም ሰብ ንኸይቀርባን ሰብ ንኸይሰራን ሰብ ንኸይጥቀመላን ንኸይበልዓን እውን ትኽልክሉ። ስለዚ እንታይ እቲ ኩሉ መርትዖ እንተ ደኣ ኣለኩም ኮይኑ እቲ ኩሉ መርትዖታትኩም ዘሎ እስኪ ኣቕርቦ ኢሉ ኣላህ ስብሓነሁ ወተዓላ ይሓቶም ማለት እዩ። أم كنتم شهداء إذ وصاكم الله بهذا። እዚ ኸዓ ዘይከውን ነገር እዩ። እንተ ደኣ ካብኡ ንላዕሊ ድማ ኣላህ ስብሓነሁ ወተዓላ ሕድሪ ሂቡና እዩ ወይ ከዓ ዋሓይ ኣውሪዱልና ኢልኩም እውን ትዛረቡ ወይ ከዓ እንተ ደኣ መርትዖ ኣለኩም ኮይኑ እውን እስኪ ምፅእዎ። ኣየናይ ዋሕይ ኣውሪዱልኩም? ኣየናይ ነቢይ ተላኢኹ ከምዝን እዝን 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 ሓራም ዝበለኩም ኣሎ እዩ ኢሉ ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም ከምዚ ዝኣመሰለ ሕቶታት ኣቕርበሎም። ፈጺሞም እዞም ሰባት እዚኦም እውን ኣይክምልሱልካን እዮም። ኣብ ኣእምሮ ዝኣቱ መልሲ እውን መልሲ የብሎምን። ኣብ ሸርዒ ኣብ ክታብ ተመርኮሰ መርትዖ እውን የብሎምን። ስለዚ መርትዖ ካብ ዘይሃለዎም እዞም ሰባት እዚኦም እንታይ እዮም? ከምቲ ኣላህ ስብሓነሁ ወተዓላ ዝበሎ فمن أظلم ممن افترى على الله كذبا ليضل الناس بغير علم። እዞም ሰባት እዚኦም ንሰብ የጥፍኡ ኣለዉ ማለት እዮም። فمن أظلم ممن افترى على الله أي لا أحد أظلم፣ ከም ዝኣመሰለ ዓማፂ የለን። ነብሱ ዓሚፁ ንሰብ ዝዕምፅ፣ ንነፍሱ ተኸልኪሉ ንሰብ ድማ እዝን እዝን ሓላል እዝን እዝን ሓራም ዝበለ፣ ኣላህ ስብሓን ወተዓላ ዝሓለለሉ ካብኡ እናኸልከለ ንሰብ ዝዕምፅ መን እዩ? እዚ ኣላህ ስብሓን ወተዓላ ዘይበሎ፣ ኣላህ ስብሓን ወተዓላ ዘይኣዘዞ፣ ኣላህ ስብሓን ወተዓላ ዘይወሰኖ ሕግታት ባዕሉ ብኢደ ወነኑ ቦግ ኣቢሉ ዝሕሱ፣ እዚ ሰብ እዚ እቲ ዝኸፍአን እቲ ዝበኣሰን እቲ ዓመፀኛን ከም ምዃኑ ኣላህ ስብሓን ወተዓላ ይሕብረና ኣሎ ማለት እዩ። ፈመን ኣظለሙ ምመን እፍተራ ዓላ ላሂ ከዚበን ሊዩድለ ናሰ ብገይሪ ዕልም። ኣብ ርእሲኡ ድማ እንታይ እዩ ዝገብር ዘሎ? ንደቂ ሰብ ኩሉ የጥፍእ ኣሎ ማለት እዩ። ናቱ ዘንቢ ከይኣኽሎ፣ ሓላል እናገደፈ ከይኣኽሎ፣ ነዚ ሓላልን ሓራምን ኣብቲ ህብረተሰብ እናዘርግሐ ንመን የጥፍእ ኣሎ ማለት እዩ? ነቲ ህብረተሰብ ኩሉ ግብ ኣቢሉ ይጥፍእ ኣሎ ማለት እዩ። ባዕሉ ሕጊ ውፂኡ፣ ባዕሉ ሓላልን ሓራምን እናበለ፣ እዚ ክልኩል እዩ፣ እዚ ፍቀድ እዩ እናበለ፣ ነቲ ሓላል ሓራም እናገምጠለ፣ ነቲ ሓራም ድማ ሓላል እናገምጠለ ካብ መገዲ ረቢ እናውፀአ ንሰብ ዘጥፍእ እዩ። ስለዚ ንሰብ ከጥፍእ ከሎ ድማ ያሬት መርትዖ ይህልዎ። እንታይ ደኣ? ሊዩድለ ናሰ ብገይሪ ዕልም፣ ብድንቁርና፣ ኣብ ዕልሚ ኣብ ፍልጠት ዘይተመርኮሰ። ኣላህ ስብሓን ወተዓላ ክሕልል እንከሎ፣ ኣላህ ስብሓን ወተዓላ ክሕርም እንከሎ፣ ኩሉ ብጥበብ እዩ ሓሪምዎ። እቲ ዝሓለሎ እውን ብጥበብ እዩ ሓሊልዎ። ንወዲ ሰብ ዝጠቕሞን ኣብ ህየቱ፣ ኣብ ስውነቱ፣ ኣብ ኣካላቱ፣ ኣብ ጥዕንኡ ዝሕልወሉ ስለ ዝኾነ፣ ኣላህ ስብሓን ወተዓላ ዝተፈላለየ መግብታት ሓላል ገይሩሉ፣ ተፈለየ መግብታት እውን ንኸይበልዖ ከልኪልዎ፣ ሓራም ገይርዎ። ስለዚ ኣላህ ስብሓን ወተዓላ ዝሓረሞ ኩሉ ካብ ምንታይ ተበጊሱ? ካብ ጥበብ፣ ካብቲ ፍጹም ፍልጠቱ እተበገሰ ስለ ዝኾነ፣ እቲ ወዲ ሰብ ዝሕርሞ፣ እቲ ወዲ ሰብ ብኢደ ወነኑ ዘውፅኦ ሕግታት ግን ካብ ጥበብ ዝረሓቐ እዩ። ምኽንያቱ ኣላህ ስብሓን ወተዓላ እዩ ንፍጡራቱ እንታይ እንታይ ከም ዘድልዮም፣ እንታይ እንታይ ከም ዝጠቕሞም፣ እንታይ እንታይ ከም ዝጎድኦም ፍጹም ፍልጠት ዘለዎ ኣላህ ስብሓን ወተዓላ እዩ ደኣ እምበር፣ ወዲ ሰብ ኩሉ ፍልጠት ዓብሊሉ ንዓኻ እንታይ የድልየካን እንታይ ይጠቕመካን እንታይ ይጎድኣካን ኣብ ኣዱንያኻ ኮይኑ ኣብ ኣኼራኻ ኮይኑ ነዚ ኩሉ እዚ ብፍልጠቱ ክዕብልሎ ስለ ዘይክእል፣ እቲ ንሱ ባዕሉ ብኢደ ወነኑ ሓላልን ሓራምን ዝብሎ ኩሉ ግዜ ዕዉት ኣይኮነን። እንታይ ደኣ እንተ ደኣ ክገብር ኮይኑ ከም ዝኣመሰለ እውን ንግሆ ንግሆ ነቲ ሕግን ነቲ ስርዓትን እናቐያየረ ኢኻ ትረኽቦ። ምኽንያቱ እዚ ሕግን እዚ ስርዓትን ካብ ምንታይ ስለ ተበገሰ? ካብ ድንቁርና፣ ሙሉእ ፍልጠት ስለ ዘየለ፣ እቲ ፍልጠትካ ሓፂር ስለ ዝኾነ፣ እንተ ደኣ ክትገብር ኮንካ እውን ንግሆ ንግሆ እናቐያየርካ እናለዋወጥካ። ግን ኣላህ ስብሓን ወተዓላ እቲ ዘውረዶ ክታብ እነሀ ካብ 1400 ዓመት ንላዕሊ ይቕፅል ኣሎ ማለት እዩ። እቲ ሕጊ ሓደ ሕጊ፣ እቲ ሓላል ሓደ ሓላል፣ እቲ ሓራም ድማ ሓደ ሓራም። እቲ ኣላህ ስብሓን ወተዓላ ስለ ዝፈልጠካ ፈፂሙ ዘይቅየር ሸርዒ ኣውሪዱልካ ኣሎ ማለት እዩ። ምስቲ ድልየትካን ምስቲ ክእለትካን ምስቲ ባህርያትካን ምስኡ ዝቃዶ ሸርዒ ኣውሪዱ ፈፂሙ ወዲ ሰብ ክበፅሖ ዘይክእል ሓላልን ሓራምን ኢሉ ኣላህ ስብሓን ወተዓላ ተንቲኑልካ እዩ። لذلك ኣላህ ስብሓን ወተዓላ ይብል፣ إن الله لا يهدي القوم الظالمين። እዞም ከም ዝኣመሰሉ ሰባት፣ እዞም ባዕሎም ብኢደ ወነንኦም ሓላልን ሓራምን ክውስኑ ዝመረፁ ሰባት፣ ኣላህ ስብሓን ወተዓላ እዚኦም ፈፂሞም ንመገዲ ሓቂ ከም ዘይቀርቡን ኣብ ዮም ልቅያማ ድማ ኣላህ ስብሓን ወተዓላ ክቀፅዖም ከም ምዃኑ፣ እዚኦም እውን ዓመፀኛታት ስለ ዝኾኑ፣ እቲ መሰል ኣላህ ስብሓን ወተዓላ ናይ ሓላልን ናይ ሓራምን እውን ካብ ኣላህ ስብሓን ወተዓላ መንዚዖም ባዕሎም ከም መሰል ናቶም ገይሮም ስለ ዘቕረብዎ፣ እዚኦም ዓቢ ዓመፅ እዮም ዝፍፅሙ ዘለዉ። ዓመፅ ክበሃል እንከሎ እንታይ እዩ? መሰል ናይ ሓደ ኣሕዲግካ ንኻልእ ክትህብ እንከለኻ እንታይ ትኸውን ኣለኻ ማለት እዩ? ትዕምፅ ኣለኻ ማለት። ስለዚ እቲ ናይ ታሕሊል ናይ ታሕሪም ሓላልን ሓራምን ዝገብር መን እዩ? ኣላህ ስብሓን ወተዓላ። ነዚ መሰል እዚ ክትምንዝዖ ክትፍትን እንከለኻ፣ ባዕልኻ ብኢደ ወነንኻ ሓላልን ሓራምን ክትውስን እንከለኻ እንታይ ትገብር ኣለኻ? ትዕምፅ ኣለኻ ማለት እዩ። لذلك ኣላህ ስብሓን ወተዓላ ነዞም ሰባት እዚኦም ዓመፀኛታት ኢሉ ኣብሪሆም። لذلك ከምኡ እውን እቲ ሽርክ ኣላህ ስብሓን ወተዓላ ክገልፆ እንከሎ ኩሉ ግዜ ከም ዓመፅ፣ إن الشرك لظلم عظيم። ስለምንታይ? መሰል ኣላህ ስብሓን ወተዓላ ቀንጢጥካ እቲ ናይ ዒባዳ ናይ ኣምልኾት ንኣላህ ስብሓን ወተዓላ ክወሃብ ዝግብኦ ንኻልእ ስለ ዝሃብካዮ፣ መሰል ናይ ካልእ ሰብ ጌርካ ስለ ዘቕረብካዮ እንታይ ትኸውን ኣለኻ? ዓመፀኛ ትኸውን ኣለኻ ማለት እዩ። ስለዚ ካብዚ ዓመፅ እዚ ክትጥንቀቕ ኣለካ። ኣላህ ስብሓነ ወተዓላ እውን ካብዚ ከም ዝኣመሰለ ዓመፅ ንክሕልወና ዱዓ ንገብር ማለት እዩ። ሊዛሊክ ኣብዛ ኣያ እዚኣ መጀመርያ ዝኣቱ ይብሉ መን እዩ? የቁል ዑለማ ዓምር ብኑ ሉሐይ ዝበሃል ኣብዛ ኣያ እዚኣ እቲ መጀመርያ ዝኣቱ ብሕልፊ እዚ ሰብ እዚ ይብሉ። ምኽንያቱ ዓምር እብኒ ሉሐይ እዚ እቲ መጀመርያ ኣብ ምድሪ ዓረብ ድሕሪ ኣንብያ ሓድሽ ዲን ዘውፀአ ማለት ካብቲ ዲን ቅኑዕ ዲን ኣውፂኡ እቲ ናይ ኣስናም ዘእተወ ኣብ ርእሲኡ ድማ ኣወል መን ሰየበ ሰዋኢብ ወወሰለ ኣልወሲላ ወሓመ ልሒማ ማለት እቲ መጀመርያ ነተን ከብትን ነተን በሂመት ኣልኣንዓም ካብአን ወሲኑ እዚአን ወሲላ ዝበሃላ ወይ ከዓ በሒራ ትበሃል ኢሉ ወይ ከዓ ሓም ዝበሃል ተባሂሉ እዚ ንኸይቅረብ ንኸይብላዕ ሓራም እዩ፣ እዚ ከዓ ጥራይ ነተን ኣስናም ክወሃብ ኣለዎ ዝበሃል ከም ዝኣመሰለ ጠባያት ባህርያት ኣብ ጀዚራ ዓረብያ ዘእተወ እዚ ሰብ ስለ ዝኾነ እቲ መጀመርያ ናብዛ ኣያ እዚኣ ኢነ ላሃ ላ የህዲ ልቀውመ ዛሊሚን ዝተባህለት መጀመርያ ናብዛ ኣያ እዚኣ ዝኣቱ ንሱ እዩ ይብሉ ዑለማ ማለት እዩ። ብድሕሪ እዚ ኣላህ ስብሓነ ወተዓላ እቲ ሰብ ዝብልዎ ዝነበሩ ናይ ሓላልን ሓራምን ጌጋ ከም ምዃኑ ምስ ተንተነ እቲ ሓላልን ሓራምን እውን ኣብ ሸርዒ እስልምና እቲ ኣላህ ስብሓነ ወተዓላ እንታይ ከም ዝወሰነ ንነቢና ሙሓመድ ሰለላሁ ዐለይሂ ወሰለም ኣላህ ስብሓነ ወተዓላ ከምዚ ኢሉ እዩ፣ ቁል ያ ሙሓመድ፣ ከምዚ ኢልካ ተዛረቦም፣ እቲ ሓላልን እቲ ሓራምሲ እነሀ ኣነ ሕጂ ይቐርኣልኩም ኣለኹ፣ ኣነ ሕጂ የንብበልኩም ኣለኹ ካብቲ ኣላህ ስብሓነ ወተዓላ ዘውረደለይ ወሓይ። ፈየቁሉ ኣላህ ስብሓነ ወተዓላ آمرا نبيه قل لا أجد فيما أوحي إلي محرما على طاعم يطعمه إلا أن يكون ميتة أو دما مسفوحا أو لحم خنزير فإنه رجس أو فسقا أهل لغير الله به فمن اضطر غير باغ ولا عاد فإن ربك غفور رحيم. فالله سبحانه وتعالى ነቢና ሙሓመድ ሰለላሁ ዐለይሂ ወሰለም እቲ ሓላልን ሓራምን ንዓ እስከ ንገሮም፣ እቲ ኣላህ ስብሓነሁ ወተዓላ ዝወሰኖ እዚ እዩ በሎም። قل لا أجد فيما أوحي إلي፣ እቲ ኣላህ ስብሓነሁ ወተዓላ ዘውረደለይ ዋሕይ፣ ኣብቲ ዘውረደለይ ዋሕይ ዝረኽቦ እቲ ሓራም ዝበሃል ካብቲ ወዲ ሰብ ዝበልዖ መግቢ እነሀ እዚ ዝጠቕሶ ዘለኹ እየ ይብሉ ነቢና ሙሓመድ ሰለላሁ ዐለይሂ ወሰለም። እሱ ኸዓ ኣላህ ስብሓነሁ ወተዓላ ኣበየና እዩ ኣብዛ ኣያ እዚኣ ዝጠቅስ ዘሎ? ኣብተን እንስሳታት ክብልዓ ዝፍቀደን ማለት እዩ። ኣብተን ሓይዋናት፣ ኣብተን እንስሳ ዘቤት። ስለዚ የቁል على طاعم يطعمه إلا أن يكون፣ እንታይ እንታይ ናውፅኡ? መይተ፣ إلا أن يكون ميتة أو دما مسفوحا أو لحم خنزير። ሰለስተ፣ ራብዐይቲ ኸዓ فسقا أهل لغير الله به። እዚአን ኣርባዕተ እየን ማለት እዩ። እዛ ኣያ እዚኣ ሕጂ ክንደይ ጠቅሳ ኣላ? ኣርባዕተ። ጠይብ፣ እቲ ካልእ ሙሓረማት ኣበይ ኣሎ? ኣና እዚአ ጥራይ እንድሕረማ ካብ እንስሳ ወላ ኣሎ ካልእ ሙሓረም ዝኾነ? ጠብዓን ኣሎ ካልእ ሙሓረማት፣ እዚ ምክለብ ወናብ፣ እዚ ሕጂ ሓራም እዩ። ዝኾነ ይኹን እንስሳ ኣራዊት ሓራም እዩ። ከምኡ እውን ኣድጊ ናይ ከተማ ወይ ከዓ ኣድጊ ናይ ዓዲ ማለት ኣድጊ በረኻ ዘይኮነስ እቲ ኣድጊ ናይ ዘቤት ናይ ገዛ ሓራም እዩ። እዚ ከም ዝኣመሰለ ከመይ ጌርካ ሓላል፣ እዛ ኣያ ሕጂ እንታይ እያ ትገብር ዘላ? ከኣኑ ሓላል ጌራ ተቐርብ ኣላ። እሞ ከመይ ጌርና ንርድኦ? ከኣኑ እንተ ደኣ ኣላህ ስብሓነ ወተዓላ ነቢና ሙሓመድ قل لا أجد فيما أوحي إلي محرما ማለት ፈፂሙ ኣብቲ ኣነ ዝመፀኒ ዋሓይ ሓራም ዝበሃል እዘን ዝጠቕሰልኩም ዘለኹ እየን፣ ካብ ዝብላዕ ነገር ማለት ካብ እንስሳታት። ጠይብ፣ እንታይ ኢሎም ዑለማ ብዛዕባ እዛ ኣያ ትፈልጥዎ ተለኩም? እንታይ ኢልኩም ትምልሱ? ጠብዓን ማዕሉም እኖ ኣላህ ስብሓነ ወተዓላ ካልእ ነገራት ከም ዝሓረመልና ብጀካ እዚ ንፈልጥ ኢና። ላኪን እዛ ኣያ እዚኣ ከመይ ገይራ፣ ስለምንታይ ኣብዚ ተሓፂራ? ኣላህ ስብሓነ ወተዓላ ከመይ ገይሩ ሓፂርዋ? طيب، ما في، ها، صلاح. طيب، كويس، برضو هذا وجه، نعم. طبعا العلماء أكثر من وجه ጠቒሶም ማለት እዩ። ሓደ ክኸውን ይኽእል እዩ እዚ። ካልኣይ قيل أنها نازلة، طبعا هذه قبل التحريم። እቲ ካልእ ሱረቱ ኣልኣንዓም እንታይ ኢልና? መክያ። ገና መጀመርያ ኣብ መካ ከሎ ተጠቕሰ ማለት እዩ። እዚ ሕጂ እቲ ካልእ ከይተሓርም እንከሎ ኣላህ ስብሓነሁ ወተዓላ እዛ ኣያ እዚኣ፣ ጠብዓን ኣላህ ስብሓነሁ ወተዓላ እቲ ኣያታት ክወርዶ እንከሎ ብሓንቲ መዓልቲ ይወረደን። እቲ ሓራምን ሓላልን እውን በብቁሩብ እዩ ዝሕረም ነይሩ ማለት እዩ። ፊ ተደሩጅ፣ ብመድረኽ ክኸይድ ነይሩ ማለት እዩ። ፈቃሉ እነሃ ናዚላ ቀብለ ተሕሪም። ክሳዕ እዚ ሰዓት እዚ ኣላህ ስብሓነሁ ወተዓላ ዝሓረሞ እዚ እዩ ነይሩ። ሊዛሊክ እንታይ? ቁል ላ ኣጅዱ ፊማ ኡሕየ ኢለይ። ክሳዕ እዛ ሰዓት እዚኣ ዝወረደ ዋሓይ ናባይ እዚአን እየን እተን ሓራም ዘለዋ ይብል ኣሎ ማለት እዩ እነቢ ሰለላሁ ዐለይሂ ወሰለም። ሃዛ ሓደ ወጅሂ እዩ ማለት እዩ። الوجه الآخر ዑለማ እንታይ ኢሎም? እዛ ኣያ እዚኣ እተን ዝተንተነተን በብሓደ ተንቲናተን ኣላ። እቲ ካልእ ሙሓረማት እውን ሰራሓ ብግልፂ ኣይተጠቐሰን ደኣ እምበር ብሓፈሽኡ እቲ ሓፈሻዊ ትርጉም ክንህቦ እንከለና እታ ኣያ ተጠቒሱ ኣሎ። ኣበይ ተጠቒሱ ኣሎ? في نفس هذه الآية። እዛ ኣያ እዚኣ ረኣይዋ እንታይ ኣሎ? يقول فإنه رجس። ሰበብ ተሕሪም እንታይ እዩ? ርጅስ፣ ነጃሳ፣ ርስሓት፣ ርኹስ ስለ ዝኾነ። ተማም። ኢዘን እንተ ደኣ እዚ ርኹስ ኮይኑ ዝሕረም ዘሎ፣ ማዕና ዛሊክ ኣይ ዝኾነ ይኹን ርኹስ ነገር ትሕቲኡ ይዕብልሎ ኣሎ ማለት እዩ፣ ኣብ ትሕቲኡ ይኣቱ ኣሎ ማለት እዩ። فإذن قالوا أن هذه الآية شاملة بالتصريح፣ ተስሪሕ ጌራ ገለ ሂባህና ኣላ ማለት ግልጽ ግልጽ ኣቢላ ጠቒሳህልና። እቲ ካልእ ድማ ሓፈሻዊ ትርጉም እንተ ደኣ ክንወስድ ኮይና፣ እቲ ማዕና ድማ ካበይ ይውሰድ? ካብታ ርጅስ። والرجس بينه السنة، السنة بينت ما هو الرجس። ኣብ ሱነት ነቢ ሰለላሁ ዐለይሂ ወሰለም ዝመጸ እውን እቲ ርጅስ ተገሊጹልና ኣሎ ይብሉ ማለት እዩ። ኢዘን እዛ ኣያ እዚኣ ሕጂ ክልቲኡ ሒዛ መጺኣ ኣላ ማለት እዩ። يقول أبو بكر بن مردويه والحاكم بمستدركه: كان أهل الجاهلية يأكلون أشياء ويتركون أشياء تقذرا، فبعث الله نبيه وأنزل كتابه وأحل حلاله وحرم حرامه، فما أحل فهو حلال، وما حرم فهو حرام، وما سكت عنه فهو عفو. ثم قرأ هذه الآية وقال: قل لا أجد فيما أوحي إلي محرما على طاعم يطعمه. እቲ ግዜ ጃህልያ ዝነበረ ባዕሎም ብድልያዮም እዚኣ ሓላል እያ፣ እዚኣ ሓራም እያ፣ ምናልባሽ ደስ ኢላቶም ደስ ዘይበለቶም፣ ነዚኣ እቲ ናይ ሓላልን ሓራምን ሚዛን ኣይነበሮምን። እንታይ ደኣ ባዕሎም እዮም ዝውስንዎ ነይሮም ማለት እዩ። ላኪን ኣላህ ስብሓነሁ ወተዓላ ነቢና መሓመድ ሰለላሁ ዐለይሂ ወሰለም ምስ ለኣኸ ሓራምን ሓላልን ወሲኑልና። እንታይ እቲ ሓራም ጠቒሱልና፣ እንታይ እቲ ሓላል ጠቒሱልና። ገለ ገለ ኸዓ ዘይጠቐሶ ኣሎ። እንተ ደኣ ዘይጠቐሶ ኮይኑ ኣብ ምንታይ እዩ ዝኣቱ? ኣብ ሓራም እዩ ዝኣቱ? ኣብ ሓላል? ኣብ ሓላል ይኣቱ። ዘይተጠቕሰ ኣብ ሓላል ይኣቱ። وسكت عن፣ ያኒ ገለ ገለ ነገራት سكت عنه فهو عفو። ረቢ ዓፉ ኢልኩም ምሒርኩም ብልዑ ማለት እዩ። لذلك ኣላህ ስብሓነሁ ወተዓላ ኩሉ ተንቲኑ ጠቒሱልና እዩ ማለት እዩ። ጠብዓን ኣብ ዝሓለፈ ኣያታት እውን ማለት ኣብ ዝሓለፈ ሱራታት ንኣብነት ኣብ ሱረት ኣልበቀራ ልክዕ ነዛ ኣያ ትመስል እውን ኣላ ማለት እዩ። يقول الله سبحانه وتعالى في سورة البقرة: إنما حرم عليكم الميتة والدم ولحم الخنزير وما أهل به لغير الله فمن اضطر፣ ልክዕ ከምዛ፣ غير باغ ولا عاد فلا إثم عليه إن الله غفور رحيم። ጠብዓን እዚ ኣላህ ስብሓነሁ ወተዓላ ዝወሰኖ ማለት እዩ። እዚ እውን ኣብ መዲና፣ ሱረት ኣልበቀራ ኣብ መዲና እያ ወሪዳ፣ ግን እንደገና እውን እቲ ሓላልን ሓራምን ኣብ ሓንቲ ኣያ ዘይኮነ ኣብ ክልተ ሰለስተ ኣያት፣ ኣብ ሱረት ኣልማኢዳ እንተኸድና እውን ክንርኢ ኢና እንሻኣላህ፣ ነዚ ዝመስል ኣያ ኣሎ ማለት እዩ። ግን ብዝያዳ ተተንቲኑ ማለት እዩ። ኣብ ግዜ መዲና ኣብቲ መጨረሻ እቲ ሸርዒ እና ትመላልኣሉ ዝኸደሉ ማለት እዩ። ፈላህ ስብሓን ወተዓላ እታ መጀመርያ እታ ቀንዲ ዝሕርማ ዘሎ እታ መጀመርያ ኩሉ ግዜ ትጥቀስ እታ ብዛ ኣያ ናይ ሱረት ኣልበቀራ ኮይኑ ብዛ ኣያ እዚኣ ኢላ ኣን የኩነ መይታ። ኣልመይታ ማለት ሓትፈ ኣንፊ ምን ማ ማታ ሓትፈ ኣንፊ ማለት ኣብኡ ከሎ ዝሞተ ከይተሓርደ ከይተሓለለ እምበር እታ ተሓለለት እውን ምስ ሞተት ኢኻ ትበልዓ። ስለዚ ኣልመቅሱድ ኣልመይታ እንስሳ ከይተሓለለት ከይተሓረደት ከላ እንተ ደኣ ሞይታ ሓራም ትኸውን ማለት ኢላ ክልተ መይታ ወፃ ማለት እዩ። ቅድሚ ሕጂ እውን ጠቒስና ነርና። ኡሕለት ለና መይተታን ክልተ ሙት እንተኾነ ወላ እውን እንተዘይተሓሪዱ ይብላዕ ማለት እዩ። እሱ ኸዓ السمك والجراد ኣንበጣን ዓሳን ማለት እዩ። ኣንበጣን ዓሳን። ኢዘን እዚኦም ክልተ ወፂኦም ማለት እዩ። ኣልመይታ ጠብዓን ሓራም ክብላ ከሎ ኣላህ ስብሓነሁ ወተዓላ ቀዳማይ ነገር ኣላህ ስብሓነሁ ወተዓላ ስለ ዝሓረማ ሓራም ኢልና ነፅጋ ማለት እዩ። ካልኣይ ወገን ከዓ እንተ ደኣ በቲ ናይ ሳይንስ ወገን ርኢኻዮ እውን እዚ ምዉት እዚ እቲ ደም ናቱ ስለ ዘይፈሰሰ እቲ ደም ንገዛእ ርእሱ ብዙሕ ስምታት ስለ ዘለዎ ኣብቲ ነፍሲ ስለ ተነዝሐ ነታ ትመውት ዘላ ስጋኣ የበላሹ ስለ ዝኾነ እንተ ደኣ ክትበልዓ ኮይንካ ሕጂ እንታይ ትኸውን? ንገዛእ ርእሱ ሕማም እዩ ማለት እዩ። ፈላህ ስብሓነሁ ወተዓላ ክሕርሞ እንከሎ እዚ ሓሪሙልና ማለት እዩ። ስለዚ እቲ ክሕርሞ ከሎ ጎዳኢ ስለ ዝኾነ እዩ ሓሪምዎ ደኣ እምበር እታ ምውቲ እታ ተሓረደት ክልቲኤን ሓሪድካያ ሞተት ነፂኻያ ሞተት እዩ። ሞት ኣይተረፈን። ግን እቲኣ ክትሕረድ ከላ እቲ ስሚ ናታ ወፅእ ኣሎ ማለት እዩ። እቲ ደም ወፅእ ኣሎ፣ እቲ ጎዳኢ ወፅእ ኣሎ። ብድሕሪኡ ዝተርፍ ግን እንታይ ይኸውን ማለት እዩ? ዝጎድእ ኣይኮነን፣ ሓላል እዩ ማለት እዩ። ኢዘን ኣላህ ስብሓነሁ ወተዓላ እዛ መይታ እዚኣ ሓሪሙልና ማለት እዩ። እቲ ደማ ስለ ዘይፀረየት ትጓዳእ ስለ ዝኾነት። ጠብዓን መስኣላ ሙተዓሊቀ ምስ እዚ ነገር ዝተኣሳሰር። ጠይብ እዛ ምውቲ ሓራም ኢልናያ። እንተ ደኣ ሞይታ ጥራይ ስጋኣ ድዩ ሓራም ዝኸውን ወይስ ካልእ ነገራት እታ እውን ሓራም ይኸውን እዩ? ኩሉ ሓራም ይኸውን። ቆርበታ ሓላል። ጠይብ። ጠይብ፣ ነዓም። ብንስባ ናይ ቆርበት፣ ቆርበታ እንተ ደኣ እንስሳ ናይ ዓዲ ኮይና፣ ማለት ጤለ በጊዕ፣ በሂመተል ኣንዓም ኮይና፣ እንተ ደኣ ሞይታ ቆርበታ ክትጥቀመሉ ሓላል ይኸውን። ስብሓ ኸ? ስብሒ ጠይብ ኣይትበልዖን፣ ትሸጥካያ ኸ? ሓራም። ጀዛኩም ላሁ ኸይር። እንቋቑሖኣ ነፍስ ሸ። ኢዘን ዑለማ ኣብሉ ጠብዓን ምስኣ ዝለገበ ነገር ከም ስብሒ ዝኣመሰለ፣ ከም እንቋቑሖ ዝመሰለ፣ እዚ ነጅስ ይቑጸር ማለት እዩ። ፈጺምካ ክትቀርቦ የብልካን። ግን እንተ ደኣ ቆርበት ኮይኑ እንታይ የብሉ? ሓላል እዩ። استدلوا بمن؟ بحديث سودة بنت زمعة. روى الإمام أحمد عن ابن عباس قال: ماتت شاة لسودة بنت زمعة، فقالت: يا رسول الله، ماتت فلانة، تعني الشاة. እተን ኣጣል እውን ሰሚወን ነይሮም ማለት እዩ። ሽማ ጠቒሳታ። ኣብቲ ዓድና እውን ሰሚዮም፣ ኣጣል ድሕር ጽብቕቲ ኮይና ኣብ ገዛ ትውዕል ብናዳ ሽም ኣለዋ። ففلانة ሞይታ ኢላት። فالنبي صلى الله عليه وسلم እንታይ قال؟ فلو أخذتم مسكها. قالت: نأخذ مسك شاة قد ماتت؟ طبعا መይታ ሓራም ከም ምዃና ስለ ትፈልጥ ነበረት። ሕጂ መስክ፣ المسك هو الجلد። ፈእንታይ ትብል? نأخذ مسك شاة قد ماتت፣ ዝሞተት በጊዕ ቆርበታ ክንወስድ ኢላ ትሓትት ማለት እዩ። فقال رسول الله صلى الله عليه وسلم: إنما قال الله: قل لا أجد فيما أوحي إلي محرما على طاعم يطعمه إلا أن يكون ميتة أو دما مسفوحا أو لحم خنزير وإنكم لا تطعمونه إن تدبغوه فتنتفعوا به። ማለት እዚ እውን ክትበልዕዎ ኣይኮንኩምን፣ እዚ ቆርበት እንታይ ደኣ ኣልፊዕኩም ክትጥቀሙሉ ኢኹም። فأرسلت فسلخت مسكها فدبغته فاتخذت منه قربة حتى تخرقت عندها. رواه البخاري والنسائي. ሓርቢ ገይራታ ማለት እዩ። ከይዳ ሰብ ልኢኻ ቆርበት ኣውፅኣለይ ኢላቶ፣ ቆርበት ኣውፅኣ፣ ድሕሪኡ ሓርቢ ለፊዓ ማለት ሓርቢ ገይራታ። ሓርቢ ምስ ገበረቶ እውን እንታይ ትመልኦ ነይራ? ናይ ሓርቢ ንምንታይ እዩ ዝግበር? القربة ማይ ይጥቀሙ ማለት እዩ። ጸባ ኮይኑ ዝስተ ነገር ማለት እዩ። ሕጂ ንቑጽ ኣይኮነን፣ ዋላ እውን ይትርክስ ነይሩ ማለት እዩ። ኢዘን ብምንታይ እጥህር ማለት እዩ? ሕጂ እንተ ደኣ ቆርበታ ኮይኑ ብምንታይ ይጸሪ? እንተ ደኣ ደብቕ ማለት ለፊዑ ጣህሪ ዝኸውን፣ ጽሩይ ዝኸውን ማለት ክትጥቀመሉ እውን ሓላል ማለት እዩ። ክትሸጦ እውን ትኽእል ኢኻ ማለት እዩ። ግን ስጋኣ ክትሸጦ ኣይፍቀደካን እዩ፣ ሓራም ስለ ዝኾነ፣ ጉድኣት ስለ ዘለዎ። ከምኡ እውን ጸባኣ፣ ከምኡ እውን እንቋቑሖኣ። ጠብዓ ናይ በጊዕ እንቋቑሖ ከይትብል፣ ላኪን እንቋቑሖ ናይ ደርሆ ማለት እዩ። ጠይብ፣ ሱኣል፣ ቅድሚ ሕጂ ወሲድናዮ ነርና ኣብ ሱረት ኣልበቀራ ከለና ማለት እዩ። እንተ ደኣ ሓደ ሰብ ጠምዩ፣ ዝበልዖ ስኢኑ፣ ስጋ ናይ ምውቲ ብዛ ቅድሚኡ ኣላ፣ ካልኣይቲ ድማ ኣብዚ ሓደ ኣሎ ድማ ጥዑይ ብልዒ ዘለዎ፣ ግን ምሃብ ከሊእዎ። ኣየናዮም ይወስድ? ካብቲ ኣሕዲጉ ዶ ብሓይሊ ፈንጺጉ ይውሰድ ወይስ ነዛ ምውቲ ምብላዕ ይሕሾ? ካብታ ምውቲ፣ ካብታ ምውቲ፣ ሃ? ኩልኹም ካብታ ምውቲ? ሃ? ላ ድሕሪ ዘይቃተሉ ኮይኖም ኸ? ኣይ ኣኸዋና፣ ዓላ ኩሉ ሓል ናትኩም መዝሃብ ንበይንኹም ኣለኩም ማለት እዩ። ይብሉ፣ ካብታ ምውቲ ክበልዕ የብሉን። ካብ መን ይወስድ? እንተ ደኣ ኣብ ባእሲ፣ ኣብ ምኑቋት፣ ኣብ ገለ ዘይበጽሕ ኮይኑ፣ እንተ ደኣ ወላ ተሓቢኡ፣ ወላ ሰሪቑ ኮይኑ፣ ወላ መንጢሉ ገለ እንተ ደኣ ወሲዱ፣ ከምኡ ምውሳድ ይሕሾ። ካብ ምንታይ? ካብ ላኑ እታ ምውቲ ሳሕ እታ ጥሜቱ ካብኣ ክተውፅኣ እያ። ግን ከምቲ ዝበልና እንታይ ኣለዋ ሙሽኪላ? ሕማም ኣለዋ ክትጎድኦ እያ። እቲኣ ግን፣ እቲኣ ድማ እንተ ደኣ ዘይቃተሉ፣ ዘይበኣሱ፣ ናብ ታሽሙ ዘይተብፅሐ ኮይና ጥራይ ክወስዳ ዝኽእል እንተ ደኣ ኮይኑ፣ ኣብ ካልእ ከየስዓበት ካበይ ክወስድ ሓይሽ? ካብቲ ሰብኣይ ክወስድ ሓይሽ ማለት እዩ። እዚኣ ቅድሚ ሕጂ ወሲድናያ ነርና፣ በስ ተረሲዓ ማለት እዩ። ኣብ ሱረት ኣልበቀራ ጠብዓን 3 ዓመት 4 ዓመት ኮይንኹም። ጥራይ እታ ምውቲ ተኾይና ግን ንበልዕ። ፈመን እጡራ ወላ ብጀካ እንተ ዝኣ ዘይረኸበ እሳ ትሕሾ ማለት እዩ። ምናልባሽ ፈርሆ ኸውን፣ እቲ ሓይሊ ኣለዎ ኸውን፣ ንስኻ መንፂካ ትወስድ፣ ዳሕራይ ትመልሰሉ ንስኻ ናቱ። ምሃብ እንዲ ከሊኡካ፣ እሱ ኣነ ጠምየ ኣለኹ ኢልካዮ፣ ኣነ ከምዚ ኣለኹ ሃበኒ ኢልካዮ፣ ምሃብ ከሊኡካ። እወ፣ ጥሜት ማ ክልተ ሓራም እየን ሕጂ እተን ዘለዋ፣ ክልቲኤን ሓራም እየን። መይታ ክትበልዕ ሓራም እዩ። ገንዘብ ሰብ ክትበልዕ እውን ሓራም እዩ። ላኪን ሁወ ኣኸፍ፣ ሕጂ እንታይ ኢኻ ክትገብር ስኻ ዘለካ? ኣኸፍ ኣደረረይን ኢኻ ትመርጽ ዘለኻ ማለት እዩ። እቲ ዝሓሸን እቲ ዝፈኾሰ ክትመርጽ ኣለካ። ኣየነይተን ትፈኩስ? ላላይ ትህርሞ፣ ሃሪምካ ይበልና። ከይተሃራረብካ፣ ከይተቓተልካ ከለኻ፣ እንድሕር ኣብ ካልእ ዝዓበየ ጉዳይ ምንቋ ዘይበጽሕ ኮይኑ፣ ካብኡ ወሲድካ ተሓቢእካ ኮይኑ፣ ቁሩብ ምጥል ኣቢልካ፣ ንዓ እንትን ዘጽንሓኻ ትበልዕ ማለት። ጽባሕ ንግሆ፣ እንሻኣላህ፣ እዚ ሰብ እዚ እያ ትመልሰሉ ወይ ከኣ ትተዓረቑ ትኾኑ። ግን እቲኣ እንተ ደኣ ስኢንካ ግን፣ እታ ምውቲ እውን ትብላዕ ማለት እዩ። ናም። እታ ሓሊባ ትበልዓ ዘለኻ ሲ፣ ከይሓለበት ኮላ ሓሊብካ ትበልዓ ጥራሕ ድያ፣ ወላ እቶም ዘይብልዑ እውን ሓሊቦም ይበልዑ? ድገማ ታሕቲ። ክልተ ምግብታት ኣለዉ። እዋ። ሕጂ ኣብ ምውቲ ሓላቕ ማለት እዩ። እዋ፣ ሓሪቓ በትኪ ኮይና። እዋ። እዋ፣ ተተሸጊርካ ዝኾነ ይኹን ሓራም ሓላል እዩ ዝኸውን። በስ ክንድታ እታ ትበልዓ ግን ከምዛ ኣብዛ ኣያ غير باغ ولا عاد። በየን ተረኸበት ኢልካ ደስ ኢሉካ ነይሩ ኸውን ስጋ ኣድጊ ክትበልዕ ወላ ስጋ ሓሰማ ንኽትበልዕ በየን ተረኸባ እሞ ሕጂ ፉርሳ ሕጂ ተሳኢኑ ጠምዮ ከለኹ ጽቡቕ ገይረ ክበልዕ እየ ኣይትብልን ኢኻ። እንታይ ደኣ ነታ ሓያትካ ነታ ህይወትካ ንዓ ደው ተብለላ። ልክዕ ከምዚ እንታይ ይብሉ ዑለማ ክጠቕሱ እንከለዉ እውን እንተ ደኣ ሓደ ሰብ እናበልዐ ከሎ ተሓኒቑ ተሓኒቑ እዛ እንጀራ እዛ ስጋ ምውራድ ኣብያ። እቲ መከርኡ ድማ እቶም ኮፍ ኢሎም ነበሩ ምስኡ ጀማዓቱ ናይ መስተ ጥራይ ኮይኖም እታ መስተ ጥራይ ረኺቡ ፍታ ቀቢኡ። እንታይ ይገብር እዚ ሰብ እዚ? ክሳዕ ማይ ዘምጽእ ዶ ክጽበ? ኒዮ ፍቲ ዕትሮ ክኸይድ ወይስ ብኣ በታ መስተ የውርዳ? ከይሕነቕ ትንፋሱ ከይሓልፍ በታ መስተ የውርዳ። ግን እንታይ ማለት እዩ? ክሳዕ እታ ትወርድ እሞ ሕጂስ ረቢ ፍቂዱለይ ኣብዚኣ ሙጠር እየ ዘለኹ ኢልካ ጋዕጋዕ ተብላ እታ ዋንጫ ኩላ። ኢዘን غير باغ ولا عاد ክሳዕ እታ ትኣኽለካ ማለት እዩ። ካብታ ጥሜት እታ ህይወትካ ትሕልወልካ፣ እታ ሩሕካ ትሓፍዘልካ ማለት እዩ። ንዓኣ ኢኻ ትገብር ማለት። ካብኡ ንላዕሊ ግን ክትሰግር የብልካ። غير باغ ولا عاد ካብኡ ትሓልፍ የብልካን። إلا أن يكون ميتة أو دما مسفوحا። الدم المسفوح ኣይረኣዩ እቲ ክትሕልል ከለኻ ዝወፅእ ደም ዝፈስስ ማለት እዩ። እዚ ሕጂ እቲ ንሂሩ ዝወፅእ ደም እዚ እዩ እቲ ሓራም። እዚ ንገዛእ ርእሱ ብዙሕ ሕማማት ስለ ዘለዎ እንተ ደኣ ዝኾነት በጊዕ ሕጂ እውን ወላ እንተ ደኣ ሓሪድካያ ደም ደማ ዝፈሰሰ ሓኒቕካያ ዝቐተልካያ እንተ ደኣ ክልቲኤን ኣቐሚጥካየን መነን እያ ትጨኑ ቀዲማ? እታ ተሓነቐት ትበላሾ። ገዛእ ርእሱ እቲ ስጋ እውን ጸሊም እዩ ዝኸውን፣ ሕብሩ ይቕይር ቀልጢፉ እውን። ስለምንታይ? ምኽንያቱ ሓሳኹ ስለ ዘለዎ፣ ጀራስም ርስሓት ስለ ዝኾነ፣ ስሚ ስለ ዝኾነ ቀልጢፉ ነቲ ስጋ ይጎድኦ ማለት እዩ። لذلك እቲ ሰበብ እቲ ቀንዲ እውን ነታ ምውቲ እውን ክሕርማ ዝኸኣለ እቲ ደም እዩ ማለት። እቲ ደም ንገዛእ ርእሱ ኣላህ ስብሓነሁ ወተዓላ ርጅስ፣ ነጅስ ከም ምዃኑ እውን ሓቢሩና ማለት እዩ። فالدم، الدم المسفوح ክትበልዖ ኣይፍቀደካን እዩ። ርስሓት እዩ፣ ነጃሳ እዩ እውን። أو دما مسفوحا ዝበልዕዎ እውን ነይሮም። ኣነ ዝከር ኣብ ዓድና ዝበልዕዎ ሰብ ነይሮም። ልክዕ ከም ከብዲ ገይሮም ቆልዮም ይበልዕዎ ማለት እዩ፣ ወይ ከዓ ምስ ስጋ ሕውስዎ። እዚ ሕጂ ሓራም እዩ ማለት እዩ። أو دما مسفوحا إلا دمان النبي صلى الله عليه وسلم ذكر كذلك أحلت لكم ميتتان ودمان። እተን ክልተ ደም ተፈቐዳ ድማ الكبد والطحال፣ ከብድን ላልሽን ሓላል ከም ምዃኖም። ምኽንያት መዓኑ ደም እዮም እሶም፣ ግን እቲ ኣብ ውሽጦም ዘሎ ደም ይብሉ ዑለማ ልክዕ ከምቲ ደም መስፉሕ ኣይኮነን፣ ተፈለየ ክእለት ዘለዎ። ንገዛእ ርእሳ እታ ከብዲ እንታይ እያ ስራሓ? መፅረይ ነቲ ስምታት ዘሎ ኩሉ ተፃሪ ኣበይ ትፃረ? ኣብ ከብዲ ማለት እዩ። ስለዚ እሳ ንገዛእ ርእሳ ነቲ ርስሓት ዘሎ ኩሉ ስለ ተፃርዮ ጉድኣት ይህብላን። لذلك ኣላህ ስብሓነሁ ወተዓላ ሓሊሉልና ማለት እዩ። ከምኡ እውን ተላልሽ ኣብ ናይ ደም ምፅራይ ግደ ኣለዋ ማለት እዩ። إلا أن يكون ميتة أو دما مسفوحا أو لحم خنزير። لحم خنزير معروف እንታይ እዩ? ስጋ ሓሰማ ማለት እዩ። ዑለማ ይብሉ፣ ጠይብ፣ ኣላህ ስብሓነሁ ወተዓላ ሕጂ እቲ ዘረባ ናቱ ከምቲ ኣኹና ሰላሕ ዝበሎ ብዛዕባ በሂመቱል ኣንዓም እዩ ዝዛረብ ነይሩ። ላሕሚ ኸንዚር እንታይ ኣእተዎ ኣብዛ ኣያ እዚኣ? ስጋ ሓሰማስ እንታይ ክገብር? ስለምንታይ ተጠቒሱ እዛ ኣያ እዚኣ? እንታይ ኢሎም መሊሶም ዑለማ? ናም። ጀዛከላሁ ኸይር። እዋ፣ ለኣኖ ኣለዉ ሰባት ብሕልፊ የሁድ በልዑ ድዮም? ላላ ኣይበልዑን እዮም። ኣይሁዳውያን ሓራም እዩ፣ ኣይበልዑን እዮም። ነሳራ ክርስትያን እዮም ዝበልዑ ሓሰማ። ኣይሁዳውያን ኣይበልዑን እዮም። لذلك ምናልባት يقول علماء እብሉ الله سبحانه وتعالى مناسبة ذكر الخنزير لأنه في ناس ነዚ ኸንዚር እዚ ልክዕ ከም በሂመት ኣልኣንዓም ገይሮም ዝርእይዎ። ምኽንያቱ ልክዕ ከም ጥሪት እዮም ዘጥርይዎም ኣብ ዓዶም። የውፍርዎም፣ የብልዕዎም፣ የስትይዎም። ኸላስ ኣብ ዓዲ ይውዕል፣ ይበልዕ፣ ይሰቲ ከም በሂመት ኣልኣንዓም። ፈሓታ ላ የظን ናስ እኑ በሂመት ኣልኣንዓም ሓላል ክበሃል እንከሎ ኣብ በሂመት ኣልኣንዓም ከየእትዎ ኣላህ ስብሓነ ወተዓላ ሓሊሉና እዩ ንኸይብል ኣላህ ስብሓነ ወተዓላ ንዝሓሰማ እዚ ኣላህ ስብሓነ ወተዓላ ጠቒሱልና ኣብዛ ኣያ እዚኣ። ثم يقول فإنه رجس። እዚ ተጠቕሰ ኩሉ እንታይ እዩ? ነጃሳ እዩ፣ ነጅስ እዩ፣ ርስሓት እዩ። ክትበልዕዎ የብልኩምን። ምውቲ ኮይኑ ወይ ከምኡ እውን ደም መስፉሕ ኮይኑ፣ ከምኡ እውን ኣየናይ፣ ከምኡ እውን ኸንዚር ማለት እዩ። ጠብዓን ኣላህ ስብሓነ ወተዓላ እውን ካልእ ኣብ ሱረት ኣልማኢዳ እንተ ደኣ ርኢና፣ እተን ዝሓረመን ኣልሙንኸኒቀ ወልመውቁዘ ወነጢሓ ብተፍሲል ሓሪሙልና ማለት እዩ። ማለት ዝፀደፈት፣ ፀዲፋ ዝሞተት፣ ናቑታ ተዋጊኣ ምስ ብፀይታ ዝሞተት፣ ወይ እውን ተሓኒቓ፣ ኩሉ ነጢሓ ወልመውቁዘ ወልሙተረድያ ካብ ጎቦ ዝፀደፈት፣ እዚ ኩሉ ኣላህ ስብሓነ ወተዓላ እተን እንስሳ ሓራም ዝኾና ዝሞታ ኣላህ ስብሓነ ወተዓላ ተንቲኑልና እዩ። ግን ብዝያዳ እቲ በሂመት ለንዓም እውን ወላ እውን ተሓሪዱ፣ ብግቡእ ተሓሪዱ ሓራም ዝኾነሉ ሰዓት እውን ኣሎ። ንሱ ኸዓ መዓስ እዩ? ኣው ፊስቀን ኡሂለ ሊገይሪ ላሂ ቢህ። እዚ ዝሕረድ ኣብ ክንዲ ንኣላህ ንኣስናም፣ ንቅርጽታት፣ ንገረብ፣ ንቶም ንሸይጣን፣ ንጋኒን ኢልካ እንተ ደኣ ተሓሪዱ፣ ወላ ብስሚላህ ኢልካ ሕረዶ፣ እንታይ እዩ ዝኸውን? በትኪ እዩ ዝኸውን፣ ሓራም እዩ። ብስሚላህ ኣላሁ ኣክበር ኢልካ እንተ ሓሪድካዮ፣ ግን እቲ ንያኻ ሸይጣን ኮይኑ ጋኒን ክፈትወልካ፣ ሰነም ንኽፈትወልካ፣ ቀብሪ ንኽፈትወልካ፣ ንሱ ደስ ንዑ ንኸተርዲ እንተ ደኣ ሓሪድካዮ፣ እንታይ ይኸውን ኣሎ ማለት እዩ? ንገዛእ ርእሱ በትኪ ይኸውን ማለት እዩ። ኣው ፊስቀን ኡሂለ ሊገይሪ ላሂ ቢህ። ኣብ ክንዲ ንኣላህ ኢልካ ትሓርዶ፣ ንመን ኢልካ ትሓርዶ ማለት እዩ? ንሸይጣን ኮይኑ ንኻልእ ኢልካ ንያ ጌርካ ትሓርዶ፣ እዚ ኣላህ ስብሓነ ወተዓላ ሓራም ኢሉና እዩ። ፈመን እضطረ፣ ብድሕሪ እዚ፣ ፈመን እضطረ ገይረ ባግን ወላ ዓድን ፈኢነ ረበከ ገፉሩን ረሒም። ኣላህ ስብሓነ ወተዓላ እቲ ሸርዑ ክሽርዖ እንከሎ ንዓኹም ክጻወበልኩም ኢሉ ኣይሸርዖን። ካብ ራሕማን ካብ ርህራሄን ተበገሰ እዩ። ስለዚ እንተ ደኣ ስኢንኩም፣ እንተ ደኣ ተሸጊርኩም፣ እንተ ደኣ ስብሓነ ወተዓላ ህይወትካ ክሕልወልካ፣ ትንፋስካ ክሕልወልካ እዩ ዝደሊ። ንዓኻ እውን እቲ ሓላልን ሓራምን ዝበሎ፣ ነዛ ህይወትካ፣ ነዛ ኣካልካ ብሰላም ንክትቀውም፣ ሕማም ከይመጻ፣ ከይትመውት ኢሉ፣ እቲ ሓላል ዝገበሮ ኩሉ ጠይብ፣ እቲ ሓራም ዝገበሮ ኸዓ ኩሉ ረጅስ፣ ነጅስ ገይሩ ኣላህ ስብሓነ ወተዓላ ሓሪምዎ ኣሎ። ስለዚ እቲ ደሸገሮ ሰብ፣ እቲ ኣብ ሽግር ዝወደቐ እውን ኣላህ ስብሓነ ወተዓላ ንክበልዕ ኣፍቂዱሉ እዩ። ካብ ምንታይ? ካብቲ ዝረኸቦ ማለት እዩ። እዚ ኸዓ ኣላህ ስብሓነ ወተዓላ እንተ ደኣ ጌርካዮ፣ እንተ ደኣ ፈጺምካዮ፣ ፈኢነ ላሃ ገፉር፣ እቲ ዝገበርካዮ ጌጋ፣ እቲ ዝበላዕካዮ ሓራም፣ ተገዲድካ ዝገበርካዮ፣ ስኢንካ ዝገበርካዮ፣ ኣላህ ስብሓነ ወተዓላ ክምሕረካ እዩ። ፈኢነ ላህ ስብሓነ ወተዓላ ፍጹም መሓሪ እዩ። ነዚ ነገራት እዚ ትገብሮ ዘለኻ፣ ጽባሕ ንግሆ ስለምንታይ ሓራም በሊዕካ ኢሉ እውን ኣይሕዘካን እዩ። ምኽንያቱ ኣላህ ስብሓነ ወተዓላ ኣርሓም ራሒሚን፣ ዝያዳ ካባኻ ይልውህ፣ ዝያዳ ካባኻ እውን ይርህርህ። ኣላህ ስብሓነ ወተዓላ ፍጹም ራህራሂ ስለ ዝኾነ፣ እቲ ትንፋስካ ዘቑመልካ፣ ህይወትካ ዝሕልወልካ ሓላል ገይሩልካ እዩ። ስለዚ ኣላህ ስብሓነ ወተዓላ ኣብዛ ኣያ እዚኣ ነቶም ሙሽሪኪን መሊስሎም ማለት እዩ። እቲ ሓራም ዝበሃል እንታይ ከም ምዃኑ ኣብሪህሎም። እቲ እሶም ዝብልዎ ዝነበሩ ባዕሎም ብኢደወነኖም ብሓንጎሎም ኣምፂኦም ዝዛረብዎ ዝነበሩ፣ እዚ ኩሉ ቅኑዕ ከም ዘይኮነ፣ ባዕሎም ብሓንጎሎም ዝመሃዝዎ፣ ሸርዒ ዘይኣዘዞ፣ ኣላህ ዘይኣዘዞ፣ ልኡኻት ኣላህ ስብሓነ ወተዓላ ዘይበልዎ ሓድሽ ነገር ባዕሎም ዝበልዎ ደኣ እምበረይ፣ እቲ ኣላህ ስብሓነ ወተዓላ ዝለኣኾን ዘውረዶን፣ እነሀ እዚ ነቢላህ ሙሓመድ እብኒ ዓብድላህ ዝብለኩም ዘሎ፣ እሱ እዩ እቲ ኣብዛ ኣያ እዚኣ ተጠቐሰ፣ እቲ ሓራም እንታይ ከም ምዃኑ እነሀ ይበርሃልኩም ኣሎ ኢሉ ኣላህ ስብሓነ ወተዓላ ኣብሪሁ ማለት እዩ። ድሕሪ እዚ እውን ኣላህ ስብሓን ወተዓላ እቲ ሓላልን ሓራም ዝገብሮ ዝነበረ፣ እቲ ቅድሚ ሕጂ ዝሓረሞ፣ ዝሕርሞ፣ ዝሕሎ ዝነበረ፣ ሓደ ሓደ ግዜ ኣላህ ስብሓን ወተዓላ ክሕርሞ እንከሎ ብጥበቡ እቲ መሐረሚኡ ምኽንያት መቕጻዕቲ ክኸውን እውን ከም ዝኽእል ኣላህ ስብሓን ወተዓላ ይሕብር ኣሎ ማለት እዩ። ኣላህ ስብሓን ወተዓላ ንገለ ገለ ሰባት እቲ ሽሻይ፣ እቲ ርዝቂ ካብኡ ሓሪምዎም። ስለምንታይ? ስለ ዝበደሉ። የቁል ኣላህ ስብሓን ወተዓላ ብዛዕባ ኣይሁዳውያን እንታይ ይብል? وعلى الذين هادوا حرمنا كل ذي ظفر ومن البقر والغنم حرمنا عليهم شحومهما إلا ما حملت ظهورهما أو الحوايا أو ما اختلط بعظم ذلك جزيناهم ببغيهم وإنا لصادقون። ኣላህ ስብሓን ወተዓላ ንበኒ እስራኤል ንኣይሁዳውያን እንታይ ሓሪምናሎም? ዝኾነ ይኹን እንስሳ ጽፍሪ ዘለዎ እንስሳ፣ ካብ እንስሳ ዘቤት ኮይኑ ወይን ካብ በራሪ ይኹን ኣላህ ስብሓን ወተዓላ ሓሪሙ ማለት እዩ። እሱ ኸዓ ከም ምንታይ እዩ? ከም በዓል ገመል። ገመል ሕጂ ኣብ ሸርዒ ናይ ኣይሁዳውያን ሓራም እዩ፣ ምኽንያቱ ጽፍሪ ስለ ዘለዎ። ከምኡ እውን ነዓም፣ ነዓም እንታይ ትበሃል ብትግርኛ? ስገን ድያ? ሰገን። ወልኣውዝ ወልበጥ፣ እዚ ኩሉ ሕጂ ኣብ ሸርዒ ኣይሁዳውያን ሓራም እዩ ነይሩ ማለት እዩ። وعلى الذين هادوا حرمنا كل ذي ظفر፣ ጽፍሪ ዘለዎ ዘብኡ ኣላህ ስብሓን ወተዓላ ሓሪምዎ ማለት እዩ። ومن البقر والغنم፣ ገመል ሕጂ ኸላስ ተጨሪሱ ማለት እዩ፣ ጉዳዩ ተወዲኡ እዩ፣ ካብቲ ናይ ጽፍሪ ስለ ዝኾነ። لذلك ኣላህ ስብሓን ወተዓላ እንታይ ጠቒሱ? ومن البقر والغنم። الغنم يشمل ክልተ ዝሓዘ እዩ። غنم ክበሃል እንከሎ الضأن والمعز፣ ንኽልቲኦም ሓደ ሽም ማለት እዩ፣ ጠሊ በጊዕ ማለት እዩ። الغنم ክበሃል ከሎ በጊዕን ኣጣልን። إذن ومن البقر والغنم حرمنا عليهم شحومهما፣ ስብሖም ኣላህ ስብሓን ወተዓላ ሓሪምዎ ማለት እዩ። إلا ما حملت ظهورهما ማለት ኣብ ዝባኖም፣ ኣብ ሕቆ እተን ኣብ ላም፣ ኣብ ከብቲ ወይ ከዓ ኣብተን ጠሊ በጊዕ ኣብ ሕቆአን ዝለገበ ስብሒ፣ እዚ እንታይ ኮይኑ? ሓላል ገይርዎ። أو الحوايا፣ ወይ ከዓ ምሰናይ ምስቲ መዓንጣታት፣ ምስቲ ከርሲ ምስኡ ዝተላገበ ድማኒ ኣላህ ስብሓን ወተዓላ እዚ እውን ኣፍቂዱሎም። أو ما اختلط بعظم፣ ሰለስተ እዚአን ተን ስብሒ ኩሉ ተሓሪሙ እዩ። ግን እዘን ሰለስተ ዓይነት ስብሒ፣ እቲ ምስ ዓፅሚ፣ ኣብ ውሽጢ ዓፅሚ፣ ኣብ ጥቓ ዓፅሚ ዝርከብ ወይ ከዓ ሓታ ኣብ ውሽጢ ዓፅሚ ዝርከብ እንጉዕ እውን ንገዛእ ርእሱ ስብሒ እዩ። ተማም። ወይ እውን ምስቲ ዓፅሚ ዝለገበ እንተ ደኣ ኮይኑ ኣላህ ስብሓን ወተዓላ እዚ ሓሊሉሎም ማለት እዩ። ስለዚ ስብሒ ኩሉ ሓራም እዩ። ግን እዘን ሰለስተ ስብሒ ኣብ ዝባኖ ተን እንስሳ ዝለገበ፣ ከምኡ እውን ኣብ መዓናጡን ኣብ ከርስን ዘሎ ስብሒ፣ ከምኡ እውን ምስ ዓፅሚ ዝለገበ ስብሒ፣ እዚ ኣፍቂደልኩም እየ ኢሉ ኣላህ ስብሓን ወተዓላ ይሕብር ማለት እዩ። ግን እዚ ሕጂ ስለምንታይ እዩ ተሓሪሙ? ርጅስ ስለ ዝኾነ፣ ነጅስ ስለ ዝኾነ፣ ጎዳኢ ስለ ዝኾነ ኣይኮነን። ኣላህ ስብሓን ወተዓላ ما قال رجس። ርጅስ ነይሩ ተዝኸውን ንኡመት መሐመድ ሓላል ኣይምገበሮን። لذلك ኣላህ ስብሓን ወተዓላ يعلل ذلك جزيناهم ببغيهم። መቕጻዕቲ እዩ ነይሩ እዚ እምበር ንገዛእ ርእሱ ንኽትፈልዮ ዛቱ ሽግር እዩ። እቲ ዓፅሚ ኣበይ ሰብ ሒድካ ኩሉ ለጊቡ ነበረ። እዚ ንገዛእ ርእሱ ሽግር እዩ። ኣላህ ስብሓን ወተዓላ እዞም ሰባት እዚኦም ክቐፅዖም ስለ ዝደለየ ነዞም ሰባት እዚኦም እቲ ሓላል ዘብኡ እቲ ስብሒ ኮይኑ እታ ገመል ኮይና ሓላል እንከሎ ነዞም በኒ እስራኤል ኣላህ ስብሓን ወተዓላ ከም መቕፃዕቲ ሓሪምዎም ማለት እዩ። لذلك يقول الله سبحانه وتعالى فبظلم من الذين هادوا حرمنا عليهم طيبات أحلت لهم وبصدهم عن سبيل الله كثيرا። እቲ መሐረሚኡ ከምዚ ኣብዚ ኣያ ዝጠቐሰ ርጅስ ኮይኑ፣ ነጅስ ኮይኑ፣ ርስሓት ኮይኑ፣ ጎዳኢ ኮይኑ ኣይኮነን። እንታይ ደኣ? ጠይብ፣ ጠይባት፣ ጥዑም እዩ፣ ምቁር እዩ። ሓላል እዩ ክኸውን ነይሩ ጠይባ፣ ላኪን እዞም ሰባት እዚኦም ዓመፀኛታት ስለ ዝኾኑ፣ በደል ስለ ዝፈፀሙ፣ ኣላህ ስብሓነሁ ወተዓላ فبظلم من الذين هادوا حرمنا عليهم طيبات أحلت لهم። ኣብዛ ኣያ ከዓ ذلك جزيناهم ببغيهم وإنا لصادقون أي وإنا لعادلون። ነዞም ሰባት እዚኦም ክንሕርሞም እንከለና እዚ ዝወሰድናዮ ውሳነ ፍትሓዊ ውሳነ እዩ ነይሩ፣ ፍትሒ እዩ ነይሩ። ዓሚፅናዮም ኣይኮናን። ምኽንያቱ እዞም ሰባት እዚኦም ባዕሎም ነፍሶም ስለ ዝዓመፁ እዩ እዚ ዓመፅ እዚ ወሪድዎም። ንባዕሎም ነፍሶም ስለ ዝዓመፁ ኣላህ ስብሓነሁ ወተዓላ ከም መቕፃዕቲ ስለ ዘውረደሎም ዝዓመፀ ሰብ ንክቕፃዕ ፍትሒ ድዩ ወይስ ፍትሒ ኣይኮነን? ፍትሒ እዩ። لذلك الله سبحانه وتعالى يقول وإنا لصادقون أي وإنا لعادلون فيما جزيناهم وفيما جازيناهم به። ፈእዞም ሰባት እዚኦም ኣላህ ስብሓነሁ ወተዓላ ሓሪሙ። ኢዘን በኒ እስራኤል ምናልባሽ እዚ እውን ስለምንታይ ተሓሪሙ፣ ስብሒ ስለምንታይ ተሓሪሙ ገመል ክበሃል እንከሎ እዚ ኣቦና እስራኤል ዝሓረሞ እዩ ገለመታት ይብሉ ይኾኑ። ላኪን እዚ እውን ሓቂ ኣይኮነን። لأن الله سبحانه وتعالى بين في كتابه أنه حرم ذلك። ኣብዚ ክታብ እዚ እቲ መሐረሚኡ ኣላህ ስብሓነሁ ወተዓላ ባዕሉ ከም ዝሓረሞን መቕፃዕቲ ከም ዝነበረን ኣላህ ስብሓነሁ ወተዓላ ይሕብረና ማለት እዩ። ግን ኣላህ ስብሓነሁ ወተዓላ ሓሪሙሎም እንከሎ እዞም ሰባት እዚኦም ጥበብ እናተጠቐሙ እቲ ሓራም ሓላል ገይሮም ወይ ከዓ ብኻልእ ሸነኽ ተጠውዮም ክጥቀሙሉ ይፍትኑ ነይሮም። يقول النبي صلى الله عليه وسلم لعن الله اليهود حرمت عليهم الشحوم فجملوها فباعوها። እዚ ሓዲስ እዚ ابن عباس يقول بلغ عمر بن الخطاب رضي الله عنه أن سمرة باع خمرا። ሰሙራ ዝበሃል ኣብቲ ግዜ ነቢ ሰለላሁ ዐለይሂ ወሰለም ኣብ ግዜ ሰይድና ዑመር ነይሩ ማለት እዩ። መስተ ሸይጡ ሰሚዑ ፈሰንቢዱ قاتل الله سمرة ألم يعلم أن رسول الله صلى الله عليه وسلم قال لعن الله اليهود حرمت عليهم الشحوم فجملوها فباعوها። እዚ ሰብ እዚስ ኣይፈልጥን ድዩ? ኣላህ ስብሓነሁ ወተዓላ ዝሓረሞ ኩሉ ግዜ ንክትሰትዮ ወላ ንክትበልዖ ንክትሸጦ እውን ሓራም ከም ምዃኑ ማለት እዩ። እዚ ተግባር እዚ ዝገብሮ ዘሎ ልክዕ ተግባር መን እዩ ዝመስል? ተግባር ኣልየሁድ። እንታይ ይገብሩ ነይሮም የሁድ? ኣላህ ስብሓነሁ ወተዓላ እቲ ስብሒ ምብልዑ ስለ ዝሓረመሎም ነዚ ስብሒ እዚ እንታይ ይገብሩ? የምክኽዎ፣ ኣምኪኾም ይሸጥዎ ነይሮም ማለት እዩ። وعن جابر بن عبد الله يقول سمعت رسول الله صلى الله عليه وسلم يقول عام الفتح إن الله ورسوله حرم بيع الخمر والميتة والخنزير والأصنام። እዘን ኣርባዕተ እዚአን ንኽትሸጠን እውን ሓራም። حرم بيع الخمر والميتة፣ ሙት እውን ሽጠልና ተበሉኻ ክትሸጣ የብልካን። ላኑ ሓራም ስለ ዝኾነ ክትበልዓ ክትሽየጥ የብላን ማለት እዩ። والخنزير፣ ኸንዚር ማዕሩፍ ሓሰማ እውን ክትሸይጥ ሓራም። والأصنام፣ ሰነም ጸሪብካ እውን ንክትሸይጥ ሓራም ማለት እዩ። فقيل يا رسول الله፣ ሓቲቶሞም ነቢ ሰለላሁ ዐለይሂ ወሰለም፣ أرأيت شحوم الميتة فإنها تدهن بها الجلود وتطلى بها السفن ويستصبح بها الناس። ማለት هذه الشحوم، أرأيت شحوم فإنها يدهن بها الجلود፣ ማለት እዚ ስብሒ ናይዘን ምዉታት ተጠቐምናሉ ከመይ እዩ? ብሕልፊ ገመል ክመውት ከሎ ስብሒ ብዙሕ ኣለዎ ማለት እዩ። እዚ ስብሒ እዚ ንምንታይ ይጥቀመሉ ይብሉ? ቆርበት ንለኽየሉ፣ መለስለሲ ናይ ቆርበት ክኸውን ማለት እዩ። ቆርበት እንስሳ ኮይኑ ቆርበት ናይ ሰብ። وتطلى بها السفن፣ ከምኡ እውን ቀደም እንታይ ይገብሩ ነይሮም? ነዘን መራክብ ምእንቲ ማይ ከይኣትወን ስብሒ ገይሮም ይለኽይወን ማለት እዩ። እቲ ማይ ሕጂ ኣይኣቱን ማለት እዩ። ከምዚ ዓድና ቀደም ጊርባ ሽምዓ ከይመፀ ከሎ ብስብሒ እዮም ዝለኽይዎ ነይሮም። ويستصبح بها الناس፣ ከምኡ እውን ከም ብርሃን ኣቃፂሎም ይጥቀሙሉ፣ ከም ሽምዓ ኣተብርሆ ማለት እዩ። فإذا يا رسول الله ዘይንጥቀመሉ ዘይንሸጦ شحوم الميتة ኢሎም ይሓቱ ማለት። لكن الرسول صلى الله عليه وسلم يقول قال لا هو حرام، هو حرام፣ ሓራም እዩ፣ ፈፂምኩም ኣይትጠቀሙሉ ይብል ነቢ ሰለላሁ ዐለይሂ ወሰለም። ثم قال الرسول صلى الله عليه وسلم عند ذلك: قاتل الله اليهود، إن الله لما حرم عليهم شحومها جملوه ثم باعوا وأكلوا ثمنه. ሸይጦም ዋግኡ በሊዖሞ ማለት እዩ። فلذلك النبي صلى الله عليه وسلم እዚ ተግባር እዚ ፍጹም ጌጋ ስለ ዝኾነ ካብዚ እውን የጠንቅቐና ማለት እዩ። ስለዚ እቲ ክንበልዖ ተኸልከልና እውን ኣላህ ስብሓነ ወተዓላ ንክንሸጦ ሓራም እዩ። ምኽንያቱ ትሸጦ ዘለኻ እንታይ ማለት እዩ? እቲ ዝገዝእ ዘሎ ስለ ንምንታይ ዝገዝኣ? ጥቀመላ ደሊሎ ማለት እዩ። ስለዚ ካብ ባብ ትኸፍተሉ ኣለኻ። ስለዚ ንክትጥቀመሉ ሓራም ስለ ዝኾነ፣ ስለዚ ንክትሸይጥ እውን ሓራም ይኸውን ማለት እዩ። ثم يختم الله سبحانه وتعالى هذه الآيات فيقول: فإن كذبوك فقل ربكم ذو رحمة واسعة ولا يرد بأسه عن القوم المجرمين. يا محمد، እዞም ሰባት እዚኦም ምቕባል እንተ ደኣ ኣብዮምኻ፣ እዞም ሙሽሪኪን፣ እዞም ኩሎም ክሒዶምኻ ዘለዉ እንተ ደኣ ነጺጎሞ እቲ ትብሎ ዘለኻ፣ فقل ربكم ذو رحمة واسعة፣ ጎይታኹም በዓል ሰፊሕ ርህራሄ እዩ፣ ራሕምኡ ሰፊሕ እዩ። እሞ ናብ ረቢ ተመለሱ፣ ወላ እውን ኣብ ጌጋ ተለኹም ንዑ ሕጂ ተተመሊስኩም እውን ኣላህ ስብሓነሁ ወተዓላ ክቕበለኩም ይበሎም። እዚ ሕጂ ተርጊብ ማለት እዩ። እቲ ዲን ንዑ ተቐበልዎ፣ እቲ ትእዛዝ ኣላህ ስብሓነሁ ወተዓላ ንዑ እተውዎ ይብሎም ኣሎ ማለት እዩ። ثم ተርጊብ ምስ ገበረ ኣላህ ስብሓነሁ ወተዓላ ናበይ ይሓልፍ? ናብ መጠንቀቕታ፣ ናብ ተርሂብ። فيقول: ولا يرد بأسه عن القوم المجرمين። እንተ ደኣ ኣቢኹም ከኣ ኣላህ ስብሓነሁ ወተዓላ እቲ መቕጻዕቱ ፈጺሙ ነቶም ገበነኛታት ኣይስሕቶምን እዩ። ካብቶም ገበነኛታት እውን ፈልከት ኣይብልን እዩ። ስለዚ ተጠንቀቑ ኢሉ ኣላህ ስብሓነሁ ወተዓላ የጠንቅቖም ኣሎ ማለት እዩ። فإن كذبوك فقل ربكم ذو رحمة ولا يرد بأسه عن القوم المجرمين። ኣላህ ስብሓነሁ ወተዓላ ኣብ ብዙሕ ኣያታት እንተ ደኣ ርኢና ተርጊብ ወተርሂብ፣ ኩሉ ግዜ መጠንቀቕታን መለማለምን እናሃበ፣ እንተ ደኣ በቲ ጥዑም ዘረባ፣ በቲ ናብ ራሕማ ዝጽውዕ ዘረባታት እንተ ደኣ ኣቢኻ፣ ነዚ ነገር ዘይስምዓካ እንተ ደኣ ኮይኑ፣ ኣላህ ስብሓነሁ ወተዓላ በቲ ናይ መጠንቀቕታን በቲ ናይ መፈራርህን ይዘራረበካ ማለት እዩ። لذلك يقول الله سبحانه وتعالى في آية أخرى: إن الله سريع العقاب وإنه لغفور رحيم. وفي آية أخرى: وإن ربك لذو مغفرة للناس على ظلمهم وإن ربك لشديد العقاب. مغفرة وعقاب. إن شاء الله ድሕሪ ኣዛን ንምልእ بإذن الله. فالله سبحانه وتعالى ኣብቲ ኣያታት ኣብ ሙሉእ ቁርኣን እንተ ደኣ ርኢና፣ እቲ ናይ መቕጻዕትን እቲ ናይ ርህራሀ ናቱን እቲ መቕፊራን እቲ ምሕረትን እቲ መቕጻዕትን ብኽልቲኡ ሸነኽ ኣላህ ስብሓነሁ ወተዓላ ናብቲ መገዲ ሓቂ ንኽመልሰና ብኽልቲኡ ሸነኽ ገይሩ ይዛረበና ማለት እዩ። يقول الله سبحانه وتعالى: وإن ربك لذو مغفرة للناس على ظلمهم. ኣላህ ስብሓነሁ ወተዓላ ጌጋ ፈጺምካ፣ ገበን ፈጺምካ፣ ኣላህ ስብሓነሁ ወተዓላ ክምሕር ከም ምዃኑ። وإن ربك لشديد العقاب። እንተ ደኣ ኣቢኻ ኸኣ ኣላህ ስብሓነሁ ወተዓላ መቕጻዕቱ ብጣዕሚ ብርቱዕን ሓያልን ከም ምዃኑ የብርሃልካ ኣሎ ማለት እዩ። ويقول الله سبحانه وتعالى في آية: نبئ عبادي أني أنا الغفور الرحيم. እምብዛ መሓርን እምብዛ ራህራህን እየ ይብል ኣላህ ስብሓነሁ ወተዓላ። ግን ብድሕሪኣ እንታይ ይብለና? وأن عذابي هو العذاب الأليم። ግን እቲ መቕጻዕቱ ድማ ኣላህ ስብሓነሁ ወተዓላ ሓያል መቕጻዕቲ ከም ምዃኑ ኣላህ ስብሓነሁ ወተዓላ የብርሃልና ማለት። غافر الذنب وقابل التوب። መቕፊራ ዝጠለበ ኣላህ ስብሓነሁ ወተዓላ ዘንቡ ይغፍረሉ። ቶባ ዝበለ ኣላህ ስብሓነሁ ወተዓላ ንስሓኡ ቶባኡ ይቕበለሉ። ግን ኣብ ርእሲኡ ኸዓ شديد العقاب ከም ምዃኑ ኣብ ሓንቲ ኣያ እውን ይጠቕሰልና ማለት እዩ። ويقول الله سبحانه وتعالى: إن بطش ربك لشديد إنه هو يبدئ ويعيد። ድሕሪኣ وهو الغفور الودود። فإذن ኣላህ ስብሓነሁ ወተዓላ ክልቲኡ ብክልተ ሸነኽ ብመቕፊራን ብርህራህን ብኡ ዝኣበየ ኸዓ ብመቕጻዕቲ እናፈራርሀ ኣላህ ስብሓነሁ ወተዓላ ንደቂ ሰብ ናፍቲ ቅኑዕ ዲን ናፍቲ መገዲ ሓቂ ንኽመርሖም ኣላህ ስብሓን ወተዓላ ብብዙሕ ሸነኻት ይዛረቦምን ብብዙሕ ሸነኻት የብርሃሎምን እዩ ማለት እዩ። أقول قولي هذا وأسأل الله سبحانه وتعالى أن ينفعنا بما سمعنا። ድርስና ናይ ሎም መዓልቲ በዛ ኣያ እዚኣ ይደምደም ማለት እዩ። እንሻ ኣላህ ኣብቲ ከምቲ ብልምድና ንገብሮ እውን ናይቲ ዝሓዝናዮ ነጥብታት ፋይዳታት እንተ ኣሎ ኮይኑ ናብኡ ክንኣቱ ኢና። ከምኡ እውን ሕቶ እንተ ኣሎ ኮይና ከዓ ዕድል ንሕቶ ክንከፍት ኢና እንሻ ኣላህ። ስጋ ከልቢ ወላ ከልቢ ዝበልዖ ስጋ? ወላ እዚ ልክዕ ከምቲ ታሽሙ ክኸውን ኣለዎ። ለኣኑ ኣላህ ስብሓን ወተዓላ እስኻ እሶም ሕጂ ንኽጥቀምሉ ንኽበልዕዎ ማለት ትተሓጋገዝ ኣለኻ ማለት እዩ። ነዚ ኣስለን ንኽብላዕ ሙንከር እዩ፣ ሓራም እዩ፣ ክብላዕ የብሉን። ስለዚ ክትስከሞ ኮይኑ ከተብፅሖ ኮይኑ እዚ ኩሉ እውን ሓራም ይኸውን ማለት እዩ። لذلك እቲ ከምታ ለኣኑ ነቢ ስ ሰለም እንታይ ይብል ሕጂ ልክዕ ከምቲ በኒ እስራኤል ዝገበርዎ ኣላህ ስብሓን ወተዓላ እቲ ስብሒ ምስ ከልከሎም እንታይ ገይሮም? ኣብኪኾም ሸይጦሞ ማለት እዩ። እሶም ኣይበልዕዎን፣ እሶም ኣይተጠቐሙሉን። ላኪን ካልእ ሰብ ንኽጥቀም ወላ ሃድያ እውን ክትህቦ እውን ኣይፍቀደካ ማለት እዩ። ምክንያቱ እሱ በዚ ሓራም እዚ ክጥቀም ትሕግዞ ኣለኻ ማለት እዩ። ስለዚ እቲ ሓራምሲ እስኻ ክትጥቀመሉ የብልካን፣ ካልእ ክጥቀመሉ እውን ኣይትሸጠሉን ኢኻ፣ ኣይትሕግዞን ኢኻ ማለት እዩ። እዚ ሕጂ እንታይ ይኸውን? من باب التعاون على الإثم والعدوان። هو ብስራሕ ኮይኑ ብغير ኮይኑ ኩሉ ما هو أصلا إلا እንተ ደኣ መጅቡር ሓላል እያ ክንብላ ንኽእል ኢና። እሱ ተገይርዋ እታ ዘንቢ ይሕመል ማለት እዩ። ዘንቢ ኣለዋ፣ ሓላል ሲ ትበሃልን እያ። مهما كان ወላ እውን ብስራሕ ኢለኳ ኮይኑ ጌርካያ ዘንባ ክትስከም ኣለካ፣ ቶባ ክትብል ኣለካ፣ መቕፊራ ክትሓትት ኣለካ ማለት እዩ። ናም። ወላ ስራሕ ትኹን ወላ፣ ናም። ጠብዓን እዚኣ ናይ ሰይድ ቅድሚ ሕጂ ተዛሪብና ነርና። እወ፣ እንተ ደኣ ከልብ ሙዓለም ኮይኑ፣ ምሁር ኮይኑ፣ ሰይድ ከኣ ንሃድን ተማሂሩ፣ እሞ ከኣ ክሕዝ ከሎ እስኻ ብስሚላህ ኢልካ እንተ ደኣ ሰይድካዮ፣ ሒዝዋ ዝመጸ ወላ እንተ ደኣ ሞይታ ትበልዓ ኢኻ። ናም። تفضل። ባረከላ። እዚኣ ፋይዳ ማለት እዩ። ሕጂ ካብተን ሕቶ ናብ ፋይዳ ሓሊፍና ማለት እዩ። እታ ፋይዳ ዝብላ ዘሎ፣ እታ ኣላህ ስብሓን ወተዓላ እተን ሸሞንተ ጽንዲ ዝጠቐሰን ካብ እንስሳታት ኣላህ ስብሓን ወተዓላ ነዞም ሙሽሪኪን ተኻቲዕዎም። እሞ ኣየና ኢኹም እቲ ሓሪምኩሞ ዘለኹም? ተባዕታይ ድዩ ኣንስተይቲ? እንታይ መርትዖ ኣለኩም? ኢሉ ኣላህ ስብሓን ወተዓላ። እሞ መርትዖ እንተ ደኣ ኣለኩም ኮይኑ፣ ፍልጠት እንተ ደኣ ኣለኩም ኮይኑ፣ ዋሕይ ዝወረደኩም እንተ ደኣ ኣሎ ኮይኑ፣ እስከ ንገሩ ተባሂሎም ተሓቲቶም፣ ግን ዘቕረብዎ መርትዖ ኣይነበረን። እቲ ሒዞሞ ዝነበሩ ስለ ሕጂ ኣብ ምንታይ ኣብ ዊንታን ኣብ ስምዒትን ኣብ ናይ ደስ ኢልዎም ባዕሎም ዝሓረምዎ ከም ምዃኑ ብኡ በሪሁ ማለት እዩ። ስለዚ እቲ ሓላልን ሓራምን ኣላህ ስብሓን ወተዓላ እዩ ዝሕርም። ባዕልኻ እውን ደስ ኢሉካ፣ ዊን ኢሉካ ባዕልኻ ንኽትሕልልን ክትሕርምን እውን ጌጋ እዩ። ኣላህ ስብሓን ወተዓላ እውን ኣየፍቅደልካን እዩ። ናም ኣቡ። ጠብዓን እንተ ደኣ ዘይትፈልጦ እንተ ደኣ ኮይንካ እንታይ ደኣ ክትገብር? እንተ ደኣ ሓደ ሓደ ይብል ኣሎ፣ ምናልባሽ ኣብ ገለ ገለ ስጋታት፣ ኣብ ገለ ገለ ስቃጥላታት ሲ ናይ ስብሒ ናይ ሓሸማ ኮይኑ ወይ ከዓ መረቕ ናይ ሓሰማ ኮይኑ ገለ ዘእትውሉ ኾኑ። ተጻሒፉ እውን ይህሉ ኸውን፣ ግን ኩሉ ሰብ ኣወለን እንግሊዝ ኣይፈለጥን ኸውን፣ ወላ እንተፈለጠ እውን ወላ እናንበብካ ከላ ዘየንበበ ሱቕ ኢሉ ወስድ ሰብ ይበልዕ ኣሎ ማለት እዩ። እሞ እዚ ሰብ እዚስ ብጃህል ድዩ ክቁጸር? እንተ ደኣ ዘይፈልጥ ኮይኑ፣ እሞ ከዓ ቅድሚ ሕጂ መጠንቀቕታ ዘይመጸ ኮይኑ፣ እዚ ሰብ እዚ እንተ ደኣ በሊዕዎ ብጃህል በሊዕዎ ማለት እዩ። ኣብዚ يعذر بالجهل። ግን እንተ ደኣ ከምዚ ዓይነታት ዘረባ ኣሎ ኮይኑ ግን ክጥንቀቕ ኣለዎ ማለት እዩ። ኩሉ ግዜ እንታይ ከም ዘለዎ ብዝያዳ እንተ ደኣ ኣብቲ ሃገራት ስጋ ሓሰማ ዝብልዖ ሃገር ወይ ከዓ ብብዝሒ ዝዝውተሩ ሃገር እንተ ደኣ ኮይኑ፣ ኣብዚ ሃገራት እዚ፣ ኣብዚ ከምዚ ዝኣመሰለ ዓድታት ክትጥንቀቕ ኣለካ ማለት እዩ። ብዝያዳ እቲ ትበልዖ እውን ክትጥንቀቕ። لأنه ሓንሳእ الأصل في بعض البلاد ሓራም ይኸውን፣ እቲ ብሓላል ዝርከብ ውሑድ ይኸውን። ስለዚ ኣብዚ ጥንቀቕ ማለት። ላኪን እንተ ደኣ ከም ዓዲ እስላም እንተ ደኣ ኮይኑ፣ الأصل ኣብቲ ዓዲ እስላም ዘሎ ኩሉ ሓላል እዩ። ሱቕ ኢልካ እንዳ ስጋ ኣቲኻ ሕጂ ትገዝእ እንዲኻ። ከመይ ገይሩ ከም ዝሓረዶ፣ ሓኒቕዎ ድዩ ወላ ነፂዎ ድዩ ኣይትፈልጥን ኢኻ። ግን ዓዲ እስላም ስለ ዝኾነ ናይ እስላም ኢሎምኻ ትበልዕ ኣለኻ ማለት እዩ። ስለዚ ክትሓትት እውን የብልካን። ፈኢዘን ኣልኣስል እንተ ደኣ ሓላል ኮይኑ ትበልዕ ማለት እዩ። ወላ እውን እንተ ደኣ ብጌጋ ተረኺቡ፣ ብጀሃል ስለ ዝኾነ፣ ብዘይ ፍልጠት ስለ ዝኾነ፣ ማዕፉ ዓንክ እንሻ ኣላህ። ባረከላሁ ፊክ። እወ፣ እዚኣ ፋኢዳ ማለት እዩ። እቲ ኣላህ ስብሓነሁ ወተዓላ ዝሓለሎን ዝሓረሞን ባዕሉ፣ ንሱ ባዕሉ ስለ ዝኸለቐና፣ ባዕሉ ስለ ዝሰራሓና፣ ንዓና ዝጠቕመናን ዝጎድኣናን ስለ ዝፈልጥ፣ ሓላልን ሓራምን ኢሉ ዝፈላለየልናን ቀጥ ኣቢልና ንኡ ሒዝና ክንከይድ ኣለና። ከምቲ ኣላህ ስብሓነሁ ወተዓላ ቀደም ኣብ ግዜ ሙሽሪኪን ዘውረዶ ኣብ ክታቡ እቲ ሓላልን ሓራምን ዝፈላለዮ፣ እነሀ ሕጂ እውን ብኡ ጌርና እውን ቀጥ ኢልና እቲ ሓላልን ሓራምን እናበርሃልና ኣብዚ ግዜና ንዕኡ ሒዝና ክንከይድ ኣለና ማለት እዩ። ስለዚ ክሕረምን ክሕለልን እንተ ደኣ ኮይኑ እውን ባዕልና ኣይኮናን ንሕልልን ንሕርምን፣ ወላ ኣብዚ ግዜና መን እዩ ዝሕልለልና፣ መን እዩ ዝሕርመና? ኣላህ ስብሓነሁ ወተዓላ። ዝኾነ ይኹን ዝብላዕ ኮይኑ ዝስተ ኮይኑ ኣላህ ስብሓነሁ ወተዓላ ዝሓረሞ ጥራይ እዩ ሓራም ዝኸውን፣ ኣላህ ስብሓነሁ ወተዓላ ዝሓለሎ ጥራይ ድማ ሓላል ዝኸውን። ጠብዓን እቲ ዝጠቐስናዮ ሎም መዓልቲ እቲ ሓራም ማለት እዩ። እሞ እቲ ኣላህ ስብሓነሁ ወተዓላ ሓራም እንታይ እንታይ ከም ምዃኑ ሎም መዓልቲ ሒዝና ኣለና። እቲ ነጢሓ ተባህለ ወይ ከዓ ዝፀደፈን ዘበለን፣ ሓሰማ ዝኾነ ካልኦት። እሞ እቲ ሓላል ሓላል ዝኾነ ድማ ክንፈልጥ ደሊና ይብል ኣሎ ማለት እዩ ጀማል። ኣብ እንስሳ ጠብዓን እቲ ሸርዒ እስልምና ኩሉ ምንታይ ጠቒሱ ያኽዋና? እቲ ዝጥቀስ እቲ ውሑድ ኣየናይ እዩ? እቲ ሓራም። ኣላህ ስብሓነሁ ወተዓላ ክጠቕሶ እንከሎ ነቲ ሓራም ጥራይ ጠቒሱ። ምኽንያቱ እስትትናእ ውሑድ ስለ ዝኾነ። እንተ ደኣ ኩሉ እቲ ሓላል ክጥቀስ ኮይኑ ንበይኑ ክታብ ከድልዮ ማለት እዩ። ስለዚ ካብዚ ዘይተጠቕሰ ነገር እንተ ደኣ ኣሎ ኮይኑ፣ ወማ ሰከተ ዓንሁ፣ ዘይተጠቕሰ ኩሉ ሓላል እዩ ዝኸውን። ፈህወ ዓፉ። መንቲለ ኮይኑ፣ ጠለበዱ ኮይኑ፣ እዚ ሕጂ ኣይተጠቕሰን። ከመይ ጌርካ ሓላል ከም ምዃኑ ትፈልጥ? ሓላል ከም ምዃኑ እንተ ደኣ ኣብቲ ሙሓረማት ዘይተጠቕሰ ሓላል እዩ። ኩሉ ማ ለም ዩዝከር ፊል ሙሓረማት ፈህወ ሓላል። ኣብ ክታብ ረቢ ኮይኑ ኣብ ሱና ነቢ እንተ ደኣ ሓራም ምዃኑ እንተ ዘይተጠቐሰ ኣበይ ኣቱ? ትኽ ኢሉ ናበይ? ናብ ሓላል ይኣቱ። እዘን እተን ሓራም ፍለጠን፣ ብድሕሪኡ ድላይካ ግበር ማለት እዩ። ምኽንያቱ እቲ ሓላል ኩሉ ክጥቀስ እንተ ደኣ ኮይኑ ክንደይ ኢልካ ኣብ ባሕሪ ዝርከብ ጥራይ ክንደይ ኢልካ ክውዳእ እዩ? እንታይ እንታይ ከም ዘሎ ዓሳ ድዩ ወላ ካልእ ዓይነት ድዩ ዘሎስ፣ እዚ ኩሉ በብሓደ ክጥቀስ እንተ ደኣ ኮይኑ ኣይውዳእን እዩ ማለት እዩ። ስለዚ ኣላህ ስብሓነሁ ወተዓላ እቲ ዝሓረሞ ንገዛእ ርእሱ ውሑድ እዩ። ስለዚ እሰን ትፈልጥ፣ እቲ ዝተረፈ ኩሉ ሓላል ይኸውን። ጠብዓን ኢዛ ዘባሕቱም ፈኣሕሲኑ ኣዝብሓ ወኢዛ ቀተልቱም ፈኣሕሲኑ ቅትላ። ክትሓርድ ከለኻ፣ ዘብሕ ክትገብር እንከለኻ፣ እቲ ኻራ በሊሕ ክኸውን ኣለዎ። ከምኡ እውን እዛ ዝብላ ዘሎ ክሳዳ ክትቆርጽ፣ ክሳዳ ክትሰብር እውን እዚ ጌጋ እዩ ማለት እዩ። ክሕረድ እንከሎ በሊሕ ካራ ጌርካ፣ እተን ወጅደይን ዝበሃላ ምስ ጎሮሮ ጌርካ ንዐን ተውጽእ፣ እቲ ደም ድማ ይፈስስ ማለት እዩ። ስለዚ ክሕረድ እንከሎ እታ ካራ ቀልጢፋ ክትሓርዶ ኣለካ፣ ክተደናጉዮ የብልካን። ምኽንያቱ እዚ የሳቕዮ ስለ ዝኾነ እቲ እንስሳ። ኣብ ርእሲኡ ድማ እቲ ክሳድ ክትሰብር እንከለኻ እንታይ ኢኻ ትገብር ዘለኻ ማለት እዩ? ብዝያዳ ገና ከይሞተ ከሎ፣ እቲ ሰውነቱ ከም ዝድንዝዝ ትገብሮ ኣለኻ። ግን እቲ ክሳድ ክትጸርሕ እንከሎ እቲ ደም ይወጽእ ማለት፣ ደም ክፈስስ ከሎ እቲ ኩሉ ስምታት ይወጽእ። أقول قولي هذا وأسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا، وصلى الله على نبينا محمد وعلى آله وصحبه وسلم أجمعين.